ስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምን ወትማጸን ክህደከ ሰይጣን በቅድመ ዛትም የቅድስት ቤተ ክርስቲያን ተይት ስም የማርያም ጽዮን ለዓለም ወለዓለም ዓለም ናቅተ ከዜን ሰባከ እንባርከ ከዜን ታምነከ ንስእለከ ዚዮና ሰወቃከ እንገንከ እንትቀነ ለስምከ ቅዱስ ሰግድለከ ዘለከ ሰግድ ኩሉ ብርኮ ለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋከ ንበከ መሐረነ ቅዱስ ወልድከ እንዘ ይብላ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኹሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረክ ሰዓት ለይቲ ዝባረካልና ንስኻ እሞ ሰዓት ዛ መዓልቲ እያ ድማ ባርከልና እንጊና ቤትካ መፂና ልብና ነባኻን ቃሪድና ኣለና እማ ኣምላኽና ንጽልዮ ጸሎት ነርጎ መስዋዕቲ ንዕጣን ንዝምሮ መዝሙር ኩሉ ቅድሚኻ ቅቡል ግበረልና መዓት ኣቑረልና ምሕረት ኣውርደልና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩሉና ድማ ጸብቐልና መልአካ ቅዱስ ሚካኤል ሊኢካ ድማ ተራዳእና ነፍሳታ ግብርቲከ ዋይማቲከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ሥላሴ ወለተ ኢየሱስ ወለተ ብርሃን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይ ስርግ ዲና አምላክና ወዳለ ኢየሱስ ክርስቶስ ካኒ ገጋና ሰሪያት ያደምሳሲ አበሳ ወልዱ ለብርከሻቴ ብርሃን አንቱማ አብየ ካናት ወይድ የቁናት ሩዋን ሳይድ ጎጸናት በበስምክሙ ኩን ፍታነ ወንጻነ ይረሰነት ኩሏን ሰማያት ዚዮ መሐረነ ክርስቶስ መልዓሰት ተኽልተ ዚዮ መሐረነ ክርስቶስ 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 كمون بنت اجزتنا مريم مهرن كرسوس مل عصر تغلطه بنت اجزتنا مريم كرسوس بنت اجزتنا مكسوس بنت اجزتنا مانكسوس بنت اجزتنا مانكسوس بنت اجزتنا مكسوس بنت اجزتنا مريم مهرن كرسوس بنت اجزتنا مريم مانكسوس بنت اجزتنا مريم مكسوس بنت اجزتنا مريم مهرن كرسوس بنت اجزتنا مريم مهرن كرسوس بنت اجزتنا مريم مانكسوس بنت اجزتنا مريم مهرن كرسوس تفس مريم لآدم فاسكاه ومايدتا لهوان تيتات مقبه اسم جزانو مكون لودج بتنساو برابرتك زيتيه زيتركب كماه منو زيتكز ومنو زيله تفسه مريم ولت عارون وموسى ذاتكي تسلي أبيض ودساني بناسي عيلة تأمر چزنتو سبنا چر وداسي مفز مزيانه بما يتمك السلاسي أرسا قارب تنكد ونكت كت كايسي سيما زعزار قال أبرام سورة كندو ياسفتها نتكن راتامرش للهدو አይሁድ ሰሰወመን ከራት እችክድ ያዋኒሆሙ ሲለ ወረዱ ናኩተች ማርያም
ونسيبها وترسرك ونجها كل أميره مرئ جزنتو سبنريه برا للبت أبيبان ملايك زيارسو ممكر ولا هتصعناتي كسس وره አንሶተነ ዳይሰ ዋሎም ጭንጅ ዘድቀቱ ወለልብች ስመከማሁ ስምረቱ ወለዘኒ ፈቀድች ታሰን ይለቱ ጽቤ ማርያም ለለይ ሰብኡኒ በታዬ ሎግፌ ካይበለለይ ገፎኒ አምረች ታሪ ወለወልደች በቀለይ ብላብዳኮን እግዚአብሔር ኢሃሎ ሰበላሌሁ ፍጥነ የራያይሎ ማርያም ምስለ ወልድ ብች መዋይ ከመታውድቅ ፍጥነ ርእሰ ጸር ወጸላይ ታይታንቲ ማእከለ ጉጉፎ ገፋይ ብፁዕ ድቀተ ጸሮ ዘየርየይ ወብፁዕ ካይበ ብታች ሰማይ ዝውእቱ ዕድሜ ሳህልኪ ወዘታምረኪ ጊዜ ማርያም ድንግል ማልተ ምህረት ከምትክ እስከ ማእዝየኑ ይኸሉ ማእከለ ብካይ ወእንባዝዮ ናዛዚ እንተ ወለቺ ናዛዚ ኦንግስ በቋኢት ብኩን ይእዝየ ነቢያ መዘቢው ቆስሉ ተአምረ ገብረ ለአርዌ ምድር እንዝን ያቢ ኃይለ ተአምሪች ንግሥተ ኩሉ ተተክለ ለዋህደቺ መስቀሉ ሰራዊተ ደዌ ወሞት ቀሪበ እይክሉ ፈሪሆትቺ ማርያም ቀዳሜ ኩሉ ታውቆ ወአፍቅሮትቺ ካይበ መሰረተ ጥበብ ጠይቆ ተአምረች ሲብ በቃለ መዞሮ ማሳንቆ ውሰ ተአምረች ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ ተረከቡ ካህናተ ሀሊባ ወሃላ መንክራተ አምላክ ዝሪ ምስኪኖ እስከገልገል ካህናተ ቤትች ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልሱ ደብረ ወይመሉ ሰግላ ይትክዛብ ሶበ ልበ ጥበብ ውህዶ በየአእምሮቱ አብዝሃ ሕማመ ዘይፈጽም ብፁዕ ሰለ ፍቅርች ዘይጸመዶ በቅድመ ስልች ዝትየ ለለ ጊዜ ያነስእዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ወአድኅነኒ እምማቴ ከመ አድኃነ ወልድች ለናስ ወልደ አማቴ ረረፍተ አንቲ ማርያም ጰንጠኮስተ እምኃይለ ድካም ያጽን መዋቴ ህብስስባ ትቼ ወፍቅርች ስትየ ኪያሳ ህብስተ አእምሮ ሰናይ ወወይነ መኒ ፈድፈደ ኃጢአት የምተዘከር እግዝእትየ በረራየች እጹብ ከማአሰች የማየ ለጽሙከል አብጣኒተ ረድኤት ማርያም በጊዜ ምንዳቤ ዋጸባ ለዓይንም ቀራንባ አንቲ ውእቱ ርደት ያዕቆብ በበተላባ በኩሉ ህልና ወበኩሉ አልባባ
ዘይታፈቅረች ነፍስ ሲሮ እምሕዝባ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም ይእዜዋን በለመስፈርት ዋከመ ዝትክ ቡሩክት ማርያም እስመሩርሃ ልብ አንተም በቀል ወቂም ፍጡነ ረድኤት በብዙህ ጾታ ከመግዝእትነ ዘገበ ፍሬታ በሰማይ በላዕል ወምድር በታሕታ እምሕለከ ጊዮርጊስ በስመ እምከ ቴዎብሳ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምርጾተ ነፋስ ወአውሎ ለዘይጽዋከ በተወክሎ ጊዮርጊስ ቅረብ ለምህረት ወለተሳይሎ ተወከፍ ወትረ ጸሎተነ ወቃለ ጽራሄነ ኩሎ እስመ ልበ አምላክ ሩባቤ ቃሎ ሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በልቡናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ለአምላክ ምሕረት ነው ይሰንበት ወካዕበ ናስተበኩ ለአምላከ ምሕረት ዘረዳኢኮ ለአብርሃም አመ ይቀትሎሙ ለነገሥ ዛድኃንኮ ለይስሐቅ እምነ መጥባሕት ዘመራይኮ ላዕቆብ ውስተ መንግሥት ዘአስተርአይኮ በራእየ ሌሊት በአብአቆሙ እምለአወር ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ ሰማያት ንብረ አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ዝቴ መላእ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ህወ እግዚኦ አምላክነ ዛደፍ ኩሎነ በውስተ ታቦት ለዳንኤል ማፋና በሶለሶስና መዳና ምስ ዘላኮ ለሙሴ በአብይ ረድኤት ዘመራይኮሙ ለሕዝብከ መዓልተ በደመና ወክሎ ሌሊተ በብርሃነ እሳት ዘተናገርከ በዲበ ነቢያት ወአስተርአይከ ጸጋከ ላዕለ ሐዋርያት ዘጉባኤን እሙንቱ ውስተ አሐዱ ቤት ወረደ ላዕሌሆሙ
መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ ባውር ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማህበረነ በኩሉ ጊዜ ወበኩሉ ሰዓት በአሐዱ ወልድ ከዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ዘልፈኒ ወለዓለመ ዓለም ወካዕበነ ናሰበኳ ለንግሥተ ኩልነ ማርያም እሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐሰነ ስበኩን ወዲስ ቤተ አምሪሃ ብዙኃን ለመጻሕፍት ንጉሥ እለትነብሩ ተንሥኡ ወእለታረምሙ አውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰና ለቅድስት ድንግል መዓተ አብ ወእመ በጊዑ ቡርክት አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም ወቡሩክ ከርስኪ መድኃኒተ ኩሉ ንስግድ ወንግነይ ላቲ ወንትቤሳውን ታሰይ ባቲ እስመ እማምላኬት የድንግልና ህግሌት ላቲ ትንቢቶም ለነቢያት መቅደስ ሰብቆቶም ለሐዋርያት እሞም ለሰማይ ወእቶሙ ለመላእክት ላቲ ይደሉ ክብረ ስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላት ለዓለመ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ረምዳን ኢየሱስ ክርስቶስ ወትረ ኢይርሐቅ እምኔ ወእምነ ኩልክሙ እስከ ለዓለም
ማርያም ምህረተ ወልድኪ ያወፀነ ማርያም ሳሊለነ ማርያም ለለሰዓቱ ተግባረ ለወልድኪ ንትባበከንቶ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘገበርነ በእንተ ማርያም መሐሪ ስረይ ለነ እግዚኦ ምሕረትከ በላዕሌነ መዓትከ እምኔነ ለኵሎሙ ሕዝበ ክርስቲያን ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ አንጦንዮስ ለጳጳሳቲነ መቃርዮስ ሲኖዳ ሀገሪትነ ኤርትራ በዛቲ ሀገር በመካንነ ደብረ ሰላም መድኃኒያ ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ወዲ ሰብ መወዳቱ እንተፀብቐ እሞ መወዳእታ ኩልና ፀብቐልና ከም ምሕረትካ እምበር ከም በደልና ይትኺደና እንፅልዮ ዘለና ጸሎት ንምህልሎ ዘለና ምህላ ድማ ኣብ ቅድሚኻ ቅቡል ግበረልና ኣብ እዝንኻ ከም ዝበፅሕ ሕሳኻ ከም ትሰምዖ ሰሚዕኻ ድማ ከም ትቕበሎ ግበረልና መልኣካ ቅዱስ ሚካኤል ሊእካ ድማ ካብ ነፍሲ ጥፋት ካብ ስጋ ጉድኣት ሓልወና ነብሳታ ግብርቲከ ወአእማቲከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገሊኺ ብስጋኸ እውን ደንገሊኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኺፍረ ከርስኹም ብሩኽ ኦም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተሳሃልከ እግዚኦ ምድረከ ሃሌሉያ ተሳሃልከ እግዚኦ ምድረከ
አስተርእዮ በላዕሌነ ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ አሜት ማደገ እምኔነ ሃሌሉያ አርየነ እግዚኦ ሳልከ ፍስሐ ወሰላም ለእለ አሜን። እሰር አለነ ዚአነ ፍስሐ ወሰላም ለእለ አሜን። ሰንበተ
ለነ ፍስሐ ወሰላም
ሰንበተ ለዕረፍተ
ፍስሐ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ወፍቅር ለእግዚእነ ማርያም ንግሥተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከለ ወማእከለ ኩልክሙ ሕዝበ እግዚኦ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገሮሙ ዚና አምላክን ወዳነ ኢየሱስ ክርስቶስ እምድኅረ ትንሣኤሆሙ ሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅድስት ድንግል ማርያም ዝተወልደ ኦዶይታ ይረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ ኣብ ዮርዳኖስ ዝተጠምቀ ኣብ ምጽኤት መስቀል ዝተሰቕለ ኦዶይታ ይረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ ኣብ ሳልሳይ መዓልቲ ካብ ሙታት ፍልይ ሰንስተ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ንሔዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦዶይታ ይረበለና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሚን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹን ይኹነና። ስሉስ እግዚአብሔር ሕያው ተሳለነ
كالنا أو نخطو حيا زغن كاغويتا ناينكو مسكانا نوفيل كالنا بعلو زمحرات ناينسفت آريا زغن كاملاك رمتار عالم كاب عابن تولد كان مسكنك كالنا قدسانو زعربنا بعض غالي خان سخاب زيك ورمسكانا بعلو سرايت ملاخت انت مسكاني خا بإيه زيت فتر كابوات فتر كان نسعون قدسون زيت مرمري خان مسكانا خاص سبورت تباب نقر كان ممري خا زيت أفر حتى سفقنا نعغى مسكانا كبرن قدسنا نقرب لنا وقويتا نحنا بورتك نسو مسكانا نوفلنا هدبخا نعغى يمسكن اللو perfect grace, the maker of soul, the giver of good, the giver of the Holy Spirit, the treasure of wisdom and helper of, teacher of saints, the foundation of the world, we accept the prayer of the holy, who accepts the prayer of the holy ones. We glorify you, O the only begotten Son of the firstborn, Word of the Father. You have granted your universal grace to us who call upon you, O pure and blameless Father. With you you are the treasure which moth and rust do not corrupt, and of which you give to them who trust upon you in all their thoughts. And may the angels desire to visit the light which was before the world, and you are the unchangeable guardian. Through your Father pleasure, you have enlightened us, and who had valley darkness, we whom you have brought from darkness into light, granted us life after death and freedom from slavery. By your cross, you have brought us near to your Father in heaven. By the gospel, you have led us, and by the prophets, you have comforted us, we whom you have brought near. O God, give us light. We praise you, O our God, that with ceaseless thanksgiving we may say that we are your servants, and the people praise you. سالسا ጊዜ ከአብና እንቀርባለና ኩሉ ፍጥረት ድማም በምርዓድም መንፈስ ፍርሃትን ይመስግነካለሁ ኦኩሉ ነፍስ ወረሃ ኦኩሎም ነፍሳት ጻድቃን ባጸኒዖም ነብሩ መናፍስ ሰምሶም ሐሰማ ወላት ካባና ዘዳኻ ካብ ጥፋት ወደቢ ወዝኾንካ እናንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ፀገም ጎይ ዝኾንካ እናንስኻኻ ነቶም ባህሪ ጭነቑ ተድሕን ነቶም ምድረ በዳ ዘለኹ ኣብ ፀጋኻ ትሕውን ነቶም ኣብ ፅሩማት ሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻ እናንመሳኺን ዘኺን ዝናዘሙ ነቶም ምፃመው ድማ
بمسقال زبجاو من توكلنا كل معات كوانا زملت صندرق النسخاخة وقويتا نبياتنا ورياتنا بخبنا زمسكنا غانا غانا ودسنا مسكنا كان لنا أما هدري وات من تغنى عربا غامينا فغار كاننا قبرنا بتزاد كاكا من ملالس قبرنا وقويتان كلنا عشتنا عبيتنا من محادر النهد ونقاسا ما قاسين بمراتك حلو وقويتانا أملاقنا برغم من قسنات كايمو خابك المعالم مسكانا أبن ولدن من فتقدسني قبا لو من كل ساعة ولد ولدا ذا العالم عالم لا عالم ولا تولد زاياها لك العالم እግዚአብሔር ያሉ ምስለ ኩልከ መንፈስ ለአምላክ هلنا لبك አቡነ ዘበሰማያት ኢዛብራነ እግዚኦ ውስተ the giver of light, the power of all, the visitor of all souls, the light which was before all, the creator of the world, the leader of life, and the giver of immortal happiness, you have taken us out the snare of darkness and granted us the inestimable light. You have loosed us, we who believed in you and covered us with faith. You are not far from your servants, but rather you are always with them. You do not neglect the soul which entreats you with fear and trembling. You know all before the thoughts and examines all before the thoughts. Through your will, you supply our needs before we ask. You hear us who call upon you without doubting. You are the inestimable light and the King of the heavenly hosts, hearer of all the glorious songs of the archangels. Upon them you rest, O Lord.
We pray to you to hear us, grant us the unchastened word. In trust we glorify you, we thank you, and we bless you, O Lord. We, your servant, glorify you because we depend upon you. نسورات مركوز نعبورات برهان نحنكاسات اقرن لمسامات منسي بحمام تدعز محوين سمامات وسخون كايوم نموزلفون سلمات كاسخايو برهان تفتر زي عرب صحاي زي تفمراتي كل صعب للقدسان وزبر صحايو بمدف التاون كل سلمات عالم زفتر عيسى بن مرحان توليد كان كل تجلس كان نفس ملس كان سخاخان كل دما ببزل يقدم كحلقان ملاك تزفتر كان أبو خل جيس عالم نمدرس فتر كان صغاغا كابتن تتوابنا يمرون كباب نبز عالم تلاغة زي اللاوية زي برسون زي مرمرني زي منفسي نزب سركان نسخا مسكوني خا سمكاون مسان كريو قويتام انت زنحنا بارد كان ودسك كالله enabling us to break the bonds of the days you created, the upright mind of those who believe in you, that they may be called God among men. You have granted us to tread down all the powers of enemies through the Spirit, so that we may lose that which could not be loosed. You have made effectual for us love towards your Father and made reconciliation between us and your Father. You appear clearly to all to save men, and you are restorer of all the soul, and you were beforehand and determining all things rightly. O Lord, hear those who petition you. O Lord, let us not we who petition you fall into sin, but vindict us against our enemies. Our accuser, grant us continuous prayer that we may be kept from being swallowed up by the enemy. O eternal King, hear, comfort, and the widows, accept the orphans, purify the unclean. Through your mercy, grant wisdom to the foolish, restore the lost, save the prisoners, and be a refuge to all of us. For yours is the blessing kingdom, the blessed kingdom, O Lord our God. ولكلنا كن سوانا اسمع لك እግዚኦ አምላክነ መንግስት ቡሩክ ለእግዚአብሔር የሃሎ ምስለከሙ ምስለ መንፈስከ አኤኮትዎ ለአምላክ
عيل بنانا زبرا خالنا سلماتان حلنا ونحري كابنات كايمرو زخلل كانان صغاغا نتنتفاتو في نايت السمس كورو دخاد حنكايب زي تفك عدس كيف تزاز كار ما سحطتات تفه نتتفا أدى لخايب ما تودخان توجه خايب وقويتا من انتزن حنا برد كان مسكنك كان نسيب Immortal Father, Savior of our soul, the foundation of wisdom, the keeper of our heart, you have granted light to our inner eyes and covered us with your knowledge against the darkness of our mind. By the cross of your only begotten Son, you saved the first man who was given to destruction and renewed him by the immortal things. Iniquities vanished at your command, and you made redemption through the death of your Son, even as he searched for the lost ones. For this reason, we, your servants, glorify you, O Lord. لبنا نسال ساقزي وداسي نقرب الكالنا نفس تحوت هادري نجنو من فيشل زي بلنا توم تسود زقبلو من زردهم نتوم ابرقرق حتى توحي تم ساقي مدحني نتوم يا زحلن كفاز وقللهم عركم من انصار كان زمسكرلهم ننصحان محضري ام بصدق نزصبوا وسماعين مبلت كداني نزختا ما زالنا تامراب زغان امنتن بايمن فسنا بصقان حيلن كتكون تغلبه تغرشان كون مرازب اقويتا كعرفنا كل ساعة غانا ودسنا بو أمثال من كسخاب لباتنا نمسلال لنا باقام بفقر ودخان كويتانا يسم بو مسكانان صنعاتون زلكان زل عالم عالم بأنت تفقر والدك اجزينا يسوس زبطو لك العالم آمين يبلو ملائكة السماء بجدان قالوا سلسبا قالوا بأمان يلسموا بماريام ولادتي لمننا محر أملاك محرنا يقربها الأملاك قرب لنا صلتنا لمنانا تقبل لنا ملاك قدس ميكائيل كارم خم نفس تفات كبسكا قدات حلونا كم تم ترادا خيم ترادا أنا كم تم زحل خيم ملاك تمرز لي كان عنا دمام ملاك قدس ميكائيل حلونا نفسات أكبرتك وإيماتك كم فميكائيل ولد ميكائيل تكل هيمانة بيتروس نوح كدانا مريم هايل سلاسي ولدت يسوس ولدت برهان نفس كلهم سماعات إرترانا نفس عرفتها بلنا حزنان كلهم دما صنعنا علنا بسمايات تنبر ربنا سمكاي قدس من قصات انصاف فاتكان تسمى
ኩም ድማም ድሪኩን አለት ግናና ለማብና ናዝ ወደሉና ወደሉን ካህዳሪያሉ ወደደና ነፍሰና ገደደልና አቁፏታንና አንበረ ፈተና ይተትወና መንግሥትን ኃይልን ክብርን ዘላለም ናትካይማ አሜን። ኦ ዙት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ልካሎ ሕልና በድንግል ስጋ ፍሮም ድንግል አደ እግዚአብሔር ሰባት ጎይታ ሰራዊት ሰላም ለክልኹ ንስኺ አንስ ስብረት ረከርሶም ብርኦም ተሰካ እግዚአብሔር ምሳኽ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰር ለነ ተግባረ እደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ ከሃቦ ኩነኔ ከአቦ ለንጉሥ
እግዚኦ ኩነኔ ከአቦ ለንጉሥ ለደቂቀ ምስኪናን ስብሐት ለአብ ወወልድ ወመንፈስ ቅዱስ ለደቂቀ ምስኪናን ዮ ለእግዚአብሔር ገና ሂዱ ለእግዚአብሔር እስመ ኄር እስመ ለእግዚአብሔር እስመ ኄር እስመ ለዓለም ምሕረቱ ሃሌሉያ ዘይሁብ ሲሳየ በኩሉ ዘሥጋ
ዓለም ምሕረቱ ለዓለም ምሕረቱ ግነዮ ለአምላከ ሰማይ ግነዮ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዮ ለአምላከ ሰማይ ከም ብሓድሽ ኩሉን ዝሕዝ እግዚኣብሔር ኣብ ጎይታናን መድሓናን ኢየሱስ ክርስቶስ ልምናሎና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ እሞ ምሉመዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ ክሕልወና ሰላምን ጥዕናን ክሕልወና ንዝብኻ ብሓይሊ መላእክቲ ካፅር ንልምኖ ኣለና ነዚ ኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ ወይጽር ህዝቦ በኃይል መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዘሓደግናሎም በደልና ናወሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሃይልን ክብርን ዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክኖ ብሕልና ከድንግዲኺ ብስጋ ኮን ድንግዲኺ ኣደ እግዚኣብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ ምሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነና አሜን። ኦ ንኩሉ እትሕዝ ጐይታ ንውሓት ለይቲ ዝሓለኸና ንስኻ ከም መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ እትሕዝ ጐይታ ርሩሕ መራህ መልኣክካ ስደደልና ከመ ቤት ፍቕርኻ እቕረበለልና ከም ብዝምሕረትካ ድማ ወሳና ደምስስ ካባና ንሓደግካ ካብ ጸግኻ ውፅኡን ፍሉይ ናይቲ ግበር ምእንቲ ኣብ ሌላ ስም ዓብይ ስም ካልካ እቕረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ይእዝየኒ
ለዓለም ዓለም ለከ ይደሉ እግዚኦ ለከ ይደሉ እግዚኦ ስብሐት ስብሐት በጽዮን ለከ ይደሉ እግዚኦ ስብሐት በጽዮን ለትለሚሃ አስምሮ ለማይረራ አስምሮ ለማይረራ ወበነጠብጣብ ተፈሲሃ ስብሐት ለአብ ወወልድ ወመንፈስ ቅዱስ አርዌዮ ለትለሚሃ ወአስምሮ ለማይረራ ወበነጠብጣብ ትበቁዕ ተፈሲሃ ስምከ ሕያው ዘኢይመውት ትጉህ ዘኢይደቅስ ፈጣሪ ዘኢይደክም እግዚእ ስሉጥ ላዕለ ኩሉ አምላክ ዘኢይትሃባ ዘሲያከ ያንቀአዱ ኩሎ ዘበሰማይ ወዘምድር ዘፈጠርከ ለስምከ ይሴብሑ ወያኩቱ አንተ ኀዜ ዓለም እግዚአብሔር አምላክነ ትነብር አቦና ስምከ ይትቀደስ ወይትቀደስ
Faga sama kulmam naine chijana miha hamina nanan sudana badana gesagana badana masna bhegana kagfo amdana nafsana titana Majesty Heilen Gibrin Zelalem Natkai Mamin Orzite Mariam Benakadus Gerim Naksalamta Salam Nekadolu Benala Beridim Salam Nekadolu Ader Zia Bita Sarawi Salam Nekadolu Nisri Liberty, Xavier Messiah, Office Desirki, Hatta Jesus Christos, Metana, Mehrez Lemna, Amen. አምላኬነ አምላከ ተፍሴት ወአምላክ ሐሴት ወከፍ ጸሎቶሙ ለአግብርቲከ ወለአእማዲከ ለጻመው ወመጽኡ ቤተ መቅደስከ አብይ ሀድራ ኃይለ ስብሐቲከ ከመ ይስአሉ ዘእምኀቤከ ርቄተ ወሕይወተ ህድግ ሎሙ አበሳሆሙ ወኢትነጽር ምግባረ ኃጢአቶሙ ተወከፍ ንስሐሆሙ ይባ ጸሎቶሙ በቅድሜከ ከመ መዓዛ ሰናይ እወ እግዚኦ አምላክነ ትሬኢ ወኢታስተርኢ መሐሪ ነጽር ወተመየጠነ ከመ በዝኒ ዓለም ወበዘይመጽእ ንስግድ ወናልዕል ናይኮት ወንሰብህ ስመከ ውረ በክርስቶስ በአሐዱ ወልድከ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘርአ ለዘራኢ ንጉሥ ውእቱ ክርስቶስ ያሰምር እክለ ለሲሳይ ያነስኦ ምድር ለነዳይ ንጉሥ ውእቱ ክርስቶስ ዘኢየሃይድዎ ስልጣኖ ዘይእዝዝ ትስብእተ ለጻድቃኒሁ ንጉሥ ውእቱ ክርስቶስ ወሰራ ሰንበተ ለሰብእ ዕረፍተ ገባሬ ሕይወት ያርሁ ክረምተ በበዓመት ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘርአ ለዘራኢ ንጉሥ ውእቱ ክርስቶስ ያሰምር እክለ ለሲሳይ ያነስኦ ምድር ለነዳይ ንጉሥ ውእቱ ክርስቶስ ዘኢየሃይድዎ ስልጣኖ ዘይእዝዝ ትስብእተ ለጻድቃኒሁ ንጉሥ ውእቱ ክርስቶስ ወሰራ ሰንበተ ለሰብእ ዕረፍተ
ገባሬ ሕይወት ያርሆት ክረምት በበዓመት ንጉሥ ውእቱ ክርስቶስ ንጉሥ ውእቱ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ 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 ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ክርስቶስ ንጉሥ ውእቱ ክርስቶስ መሐሪ ክርስቶስ ክርስቶስ Christos
ወስርዓ ሰንበተ ንጉስ ውእቱ ክርስቶስ ንጉስ ውእቱ ክርስቶስ ንጉስ ውእቱ ክርስቶስ ንጉስ ውእቱ ክርስቶስ
ወሰራ
ያሰምር
ክርስቶስ ሃሌ ሃሌ
ቅዱስ ውእቱ ክርስቶስ
ያነሶ ያነስ ሰራ
ውእቱ ክርስቶስ ንጉሥ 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 ውእቱ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ
ክርስቶስ ንጉሥ ውእቱ ክርስቶስ ውእቱ ክርስቶስ ንጉሥ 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 ውእቱ ክርስቶስ ወሰርአ ሰንበት ለሰብእ ዕረፍተ ገባሬ ሕይወት ያርሆ ክረምተ በበዓመት
ክርስቶስ ንጉሥ ውእቱ ዘይሃይዶስቶስ ዘኢየሃይድ ስልጣኖ ዘይእዝዝ ትብስይተ ለጻድቃኒሆ ንጉሥ ውእቱ ያሰምርክለ ያሰምርክለ ለሲሳየ ያነስኦ እምድር ለነዳይ ንጉሥ ውእቱ ክርስቶስ ንጉሥ ውእቱ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘርአ ለዘራኢ ንጉሥ ውእቱ ክርስቶስ ሃልየ ሃልየ ሃሌሉያ ሃልየ ሃሌሉያ ሃሌሉያ ንጉሥ ውእቱ ሃልየ ሃልየ ሃሌሉያ ሃልየ ሃሌሉያ ሃልየ ሃሌሉያ ሃልየ ሃሌሉያ ሃሌሉያ
ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘርአ ለዘራኢ መሐሪ ውእቱ ይሁብ ዘርአ ለዘራኢ ንጉሥ ውእቱ ክርስቶስ ያሰምርህ ለሲሳይ ያሰምርህ ለሲሳይ ያነስኦ እምድር ለነዳይ ያነስኦ እምድር ለነዳይ ንጉሥ ውእቱ ክርስቶስ ዘይሃይዶ ዘኢየሃይድ ስልጣኖ ዘኢየሃይድ ስልጣኖ ዘይእዝዝ ትፍስሕተ ለጻድቃኒሁ ዘይእዝዝ ትፍስሕተ
ንጉሥ ውእቱ ክርስቶስ ወሰራ ሰንበተ ለሰብእ ዕረፍተ ወሰራ ሰንበተ ለሰብእ ዕረፍተ ገባሬ ሕይወት ያርኅ ክረምተ ገባሬ ሕይወት ያርኅ ክረምተ በበዓመት ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ ሃሌሉያ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐሪ ውእቱ ይሁብ ዘርአ ለዘራኢ ንጉሥ ውእቱ ክርስቶስ ያሰምር ለሲሳየ ያነስኦ እምድር ለነዳይ
ንጉሥ ውእቱ ክርስቶስ ዘኢየሃይድ ስልጣኖ ዘኢየዝዝ ትብስይተ ለጻድቃኒሁ ንጉሥ ውእቱ ክርስቶስ ወሰርአ ሰንበተ ለሰብእ ዕረፍተ ገባሬ ሕይወት ያርሆን ክረምተ ንጉሥ ውእቱ ክርስቶስ ንጉሥ ውእቱ ክርስቶስ መሐረ አምላክ መሐረና ይቅረበሃላ አምላክ ቅረበለልና መዝሙር መላእክት ተቀበልካ ተቀበለልና መልአካ ቅዱስ ሚካኤል ሊካ ድማ ተራዳእና ነፍሳታ አግብርቲካ እማትከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ኃይለ ሥላሴ ወለተ ኢየሱስ ወለተ ብርሃን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና حزنان دم تصانان علنا بسماء تنبر أبونا سمك يقدس منجستها تمسا فاد كام تاب سماي كم دمام دريخون علت مقبنا لما هبنا نانز بدلنا بدلهم كم دحدقنا لهم بدلنا نوسانا دقلنا كفادنا النمبر أفتنا يتأتونا منجستن حيلين كبرن نزل علامنا تكاي ما أمين أوزت يا مريم نايك الدوس قبريا ملا سلام تا سلام لك كل خوب حلنا غدن قريخي بسجاخون دنقلي خيار دجابير تبعت قويتا سراوي سلام لكلخو نسخي كابان السبرختي خي فركرس خم برخم تسجا زيابير مساخي أوفست دس والكي حتياتنا سريلنا نفت ودخي يذكر سوس منتانا محرات لمن لنا آمين هاليلويا تساهلني اكزيو تساهلني اسمجيا كتوكلت نفسي هاليلويا تساهلني اكزيو تساهلني اسمك يا هاليلويا تساهلني اكزيو تساهلني
ስመኪያከ ተወከለት ነፍስየ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ እግዚኦ አይረፍ ነፍሳት አክብርቲከ ወአእማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አክብርቲከ ወአእማቲከ እግዚኦ አይረፍ ነፍሳት አክብርቲከ ወአእማቲከ ኃይለ ሥላሴ ወለተ ኢየሱስ ወለተ ብርሃን ሰማያት ነብረ አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከመ ድማ ምድር ይኩን ዕለት ምግብና ለማህበና ንሕና ዝበደሉና በደሎም ከም ተሓደግና በደልናና መሳና እንደገና ክፋድሃና ፈተና ይተትወና መንግሥትን ኃይልን ክብርን ዘለዓለም ነትካ አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕድናኸ ድንግል ኢኺ ብስጋኸ ድንግል ኢኺ እግዚአብሔር ጽባሕ ጐይታ ሰራዊት ሰላም ለክለኹ ንስፈካ ንስብርቴ ፍረ ከርስኩም ብሩክ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ሃሌሉያ በነፍስ የስማ በስኩለከ ሃሌሉያ ወስረይላቲ ለነፍስ የስማ በስኩለከ ሃሌሉያ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ እግዚኦ አይረፍ ነፍሳት አክብርቲከ ወአእማቲከ እግዚኦ ነፍሳት አክብርቲከ ወአእማቲከ ኩሎም ክርስቶሳውያን ነፍሳት አክብርቲሁ ወአእማቲሁ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖ ኪዳነ ማርያም ኃይለ ሥላሴ ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሕዙናን ድማ አጻናናዓልና በሰማያት ትነብር አቦና ስምከ ይቀደስ ፈቃድከ በከመ በሰማይ ከመ በምድር ይኩን ሀበነ እንጀራና ሎሚ ሀበነ ዝበደልና መንግሥትን ኃይልን ክብርን ዘላለሙ አሜን። ፍረ ከርስኹም ብሩኽ እዩ እንተጸጋ እግዚአብሔር ምሳኺ እዩ ደስ ይበልኪ ሓደርና ሓድገና ነበሩ ወደ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ አርአየኒ ገጸከ አርአየኒ ገጸከ ወአስምዐኒ ቃለከ ነፍስ ሃሌሉያ
ገጸከ ዋስብሐኔ ቃለ ነፍስ ያሰሰድያለ ሃሌሉያ አርአየኒ ገጸከ አርአየኒ ገጸከ ዋስምዓኒ ቃለከ ነፍስ ያሰሰታል አርአየኒ ገጸከ ዋስምዓኒ ቃለከ ነፍስ ያሰሰትያከ አርአየኒ ገጸከ አርአየኒ ገጸከ ዋስምዓኒ ቃለከ ነፍስ ያሰሰታል አርአየኒ ገጸከ አርአየኒ ገጸከ ዋስምዓኒ ቃለከ ነፍስ ያሰሰትያከ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ለሙሴ ስብሐት ወውዳሴ ለአምላከ እግዚኦ አይረፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ እግዚኦ አይረፍ ነፍሳት አግብርቲከ ወአይማቲከ ኩሎም ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ነው ኪዳነ ማርያም ኃይለ ሥላሴ ወለተ ኢየሱስ ወለተ ብርሃን ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ኣምላኽና ንስኻ መፀናንዒ መንፈስ ቅዱስ ካሊእካ ኣፀናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና እና ዝበደሉና በደሎም ከም ዝሓደግናሎም በደልና ናበሳና ተበደልና ካብ ኩሉ ክፉእ ኣድህነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ብሕልና ድንግል ኢኺ ብስጋኹም ድንግል ኢኺ ኣደይ እግዚኣብሔር ጸባኦት ጎይታ ሰራዊት ሰላም ለኩለኹ ብስኺ ኸባንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናስበቅ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለናሙ አግብርቲከ ወአይማቲከ ከመ ነፍሶ
ውስተ መካን ስዑር ወሀበ ማየ ዕረፍት ወያሂር አንሥኦ ሥጋሆሙ በዘባቲ ሰራ ዕለተ በዘኢትየሰብ ተስፋሁ ዘበሰማያት መንግሥተ ክብለም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዕረፍት ስልጣን በቱ እግዚአብሔር አምላክን እግዚአብሔር አምላኽና ሁሉ ትሕዝ ምእንቲ ዝሞቱ ኣቦታትናን ኣዴታትናን ንልምነካን ንማልደካን ኣሎና ናብ ዝለምለመ ቦታ ናብ ዘለዓለም ህይወት ነብሶም ዕረፍቲ ክትህብ በታን ትንስኤ ዝመደብካያ ዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ነፍሳተ አግብርቲከ አግብርቲከ ወይማቲከ መሃራ እግዚኦ ለነፍሳተ አግብርቲከ ወዲ ነብሶም ሓራ ጌርካ ብዘይ ምኽልካልን ብዘይ ግፍኣትን ሃቦም ስጋኦም ካበቲ ዝድለ ጊዜ ሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ መሃራ እግዚኦ ለነፍሳተ አግብርቲከ ዋይማቲከ ታስእስየተ ሰናየ ዘአይንርየ ወእበይ ሰማ ውስተ ልበ ሰብ
ዘይተሃለየ ወኢያድግ መጠነ አስተዳለወከ አንተ እግዚአብሔር ለለ ያፈቅርከ መናህየ ወመናዝዘ ለሰብኦሙ ፈንና ለሰብኦሙ ፈናህየ ወመናዝዘ ለሰብኦሙ ፈናህየ ወመናዝዘ ለሰብኦሙ ፈናህየ ለሰብኦሙ ፈኑ ወይነቀቅ በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ማእከሌ ነው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyria
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ወርስያ ሀድልተ ለመንግሥተ ሰማያት ኦ ስሉስ ቅዱስ መሐረነ ኦ ስሉስ ቅዱስ መሐረነ ኦ ስሉስ ቅዱስ ተሳሃለነ ጸጋ እስተመላኺ ኦ ቅድስት ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ስምኪ ደስ ይበልኪ እግዚአብሔር መሳህዩ ምስኺ ካብ እንስቲ ብርኽቲኺ ናብ ፍቑር ወዲ ክለምንልና ናብ ንወልድ መንፈስ ቅዱስ ምስጋና ይኹን ሎምን ኩሉ ሰዓት ንዘላለም ዓለም ለጸሎት ለኩልክሙ ለመንፈስከ እግዚአብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን እዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ክሪኢ ደለዩ ግና ከይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ከይሰምዑ እናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ ኢዛንኩምን ብፃን እዮም ዝበልካዮም ንዓናዎም ጸሎት ቅዱሳን ቃል ቅዱስ ወንጌልካ ክንሰምዕን ክንገብርን ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል የትአየን መላከ እግዚአብሔር ያውዶሙ ለእለ የፈርህዎ ወአድኅኖሙ ጣዕሙ ወተአምሩ ከመ ኄረ እግዚአብሔር መልአክ እግዚአብሔር ኣብ ዙርያቶም ዝፈርህዎ ይሰፍር የናግፎምካ እዩ እግዚአብሔር ሰናይ ምዃኑ ጣዕሙን ረኣዩን ኣብኡ ዝውከል ሰብ ብፁዕ እዩ የትአየነ መላከ እግዚአብሔር ያውዶሙ ለእለ የፈርህዎ ወአድኅኖሙ ጣዕሞ ወተአምሮ ከመ ኄር እግዚአብሔር
እግዚአብሔር ያውዶሙ ለለይፈርህዎ ወያድኅኖሙ ተአምኖ ወተአምሮ ከመ ኄር እግዚአብሔር መልአከ እግዚአብሔር አውዶሙ ለለይፈርህዎ እግዚአብሔር አውዶሙ ለለይፈርህዎ ወያድኅኖሙ ተአምኖ ወተአምሮ ከመ ኄር ሃሌሉያ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ካብ ምሕረትካ እምበር ቀንበለልና ይትኺደና ዝንበብ ዝንገር ቃልካ ድማ ንዓና እሞ ንዓና ምዃኑ ፈሊጥና ኣምላኽና ክንነብረሉ መንፈስ ክንዓብየሉ ናብ ሰማይ ክንጥምተሉ እስኻ ሓግዘና መልኣካ ቅዱስ ሚካኤል ኢካ ድማ ከም ነብሲ ጥፋት ኣብ ሳጉዳ ተሓልወና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ኣብቲ ዝናም ዝዘንሞ ወርሓቲ ወርሓቲ ዝማ ኣምላኽና ኣብቲ ዘድሊ ቦታ ድማኒ ፍረ ምድሪ ዝኸውን ንምህርቲ ዘበርክት ማይ ከተዝንም ድማ ንኣኻ ንልምነካ ኣለና ነብሳታ ግብርቲ ቀዋማቲከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ነብሲ ኩሎም
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ካይ ቅደስ መንግሥትኻ ትምጻእ ፍቓድከ ኸምቲ ኣብ ሰማይ ከምኡ ድማ ምድሪ ይኹን ዕለትና ሃበና ና ዝበደሉና በደሎም ከም ዝሓደግናሎም በደልና ካብ ክፋርድነና ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ መንግስት ኢማሜን ማርያም ብናይ ቅዱስ በሕልና ኸይደንግል የኸየር ስጋኹም እግዚአብሔር ተዋግታ ሰላም ለክለኹ ስኻባን ስብርት ብረከርሶም ሮም ተጸጋ እግዚአብሔር ምሳኸይ ኦ ፍስሕቲ ደስ በልኪ ኃጢአትና ሰሪና ተወድቕ ኢየሱስ ክርስቶስ ምንታና ምሕረት ለምንልና ነዋ ወንጌለ መንግስት ወጽድቆ ዘአውፌኒ አውፈይከከ ውሁየ ዲያቆን መንግሥተ ሰማያት ግባሉ እመኑ ተነሱ እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንኽብሪ መንግስቱ ምስጋና ይኹን ኣሜን ወንጌል ማቴዎስ ምዕራፍ 24 ካብ ፍቕዲ 30 ክሳብ 35 ሽዑ ትእምርቲ ወዲ ሰብ ኣብ ሰማይ ክርአ ሽዑ ድማ ኩሎም ዓሌታት ህዝቢ ምድሪ ክበኽዩ ንወዲ ሰብ ከዓ ብብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም ንመላእኽቱ ከዓ ብብርቱዕ ዳሃይ መለኸት ክልእኾም ነቶም ሕርያቱ ካብቲ ሓደ ወሰን ሰማይ ክሳዕ ሓደ ወሰን ሰማይ ካብ 4 መኣዝን ንፋሳት ክእክብዎም እዮም ምስላኡ ካብኦም በለስ ተመሃሩ ጨናፍራ ምስ ለምለመ ቆጽላውን ምስ ጠጥዐ ክረምቲ ከም ዝቐረበ ትፈልጡ ኢኹም ከምኡ ድማ ንስኻትኩም እዚ ኩሉ ምስ ርአኹም ናብ ኣፍ ቤት ምቕራቡ ፍለጡ እዚ ኩሉ ክሳዕ ዝኸውን እዚ ወለዶ እዚ ከምዘይሓልፍ ብሓቂ ይብለኩም ኣለኹ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍኒ በለ ጎይታን ደቀ መዛሙርቱ ንኣመን ቃለ ቅዱስ ወንጌል በትእዛዙ ይቀውም ዕለተ ወበቃሉ ያርጉ ደመናት ያውርዱ ዝናማተ ያርሆ ክረምተ በበዓመት ሰራ ሰንበተ በትእዛዙ ይቀውም ዕለት ወበቃሉ ያርድ ደመናት ያውርዱ ዝናማት ያርሆ ክረምተ በበዓመት ሰራ ሰንበተ ሃሌሉያ ሃሌሉያ በትእዛዙ ይቀውም ዕለት በትእዛዙ ሃሌሉያ በትእዛዙ ይቀውም ዕለት ወበቃሉ ያርግ ደመናት ያውርዱ ዝናማተ ያርሆ ክረምተ በበዓመት ሰራ ሰንበተ ለዕረፍት ናፍቆተከ አበሎላን ዘአንተ
ክረምተ በበአመት ናቁተካ በሎላን ታበቁል ሳረ ውስተ አድባር ወታሰምር እክለ ለሲሳይ ናቁተካ በሎላን ውእቱ እግዚአ ለሰንበት ወአቡሃ ለምህረት ናቁተካ በሎላን ዘትሁቦሙ ሲሳዮሙ ለርሆባን ለርሆቃን ወለቁርባን ናቁተካ በሎላን ዘአንዘ ታርዩ ክረምተ በበአመት ናቁተካ በሎላን ታበቁል ሳይረ ውስተ አድባር ወታሰምር እክለ ለሲሳይ ናቁተካ በሎላን ውእቱ እግዚአ ለሰንበት ወአቡሃ ለምህረት ናቁተካ በሎላን ዘትሁቦሙ ሲሳዮሙ ለርሆባን ለርሆቃነ ወለቁርባን ሃሌሉያ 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 ናቁተካ በሎላን ናቁተካ በሎላን ሃሌሉያ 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 ናቁተካ በሎላን ዘአንዘ ታርዩ ክረምተ በበአመት ናቁተካ በሎላን ታበቁል ሳይረ ውስተ አድባር ወታሰምር እክለ ለሲሳይ ናቁተካ በሎላን ውእቱ እግዚአ ለሰንበት ወአቡሃ ለምህረት ናቁተካ በሎላን ዘትሁቦሙ ሲሳዮሙ ለርሆባን ወለቁርባን ወለቁርባን ሙሴ ወአሮን ይሴብሖከ ከመ ታውርድ ዝናመ በቃለ ትእዛዝከ ሰላም ቃልከ ወጽድቅ ኩነኔከ ለዕረፍት ሰንበተ ሠራከ ሙሴ ወአሮን ይሴብሖከ ከመ ታውርድ ዝናመ በቃለ ትእዛዝከ ሰላም ቃልከ ወጽድቅ ኩነኔከ ለዕረፍት ሰንበተ ሠራከ ተሳልከ እግዚኦ ምድረከ ተሳልከ እግዚኦ ምድረከ ሃሌሉያ ሃሌሉያ ሙሴ ወአሮን ሙሴ ወአሮን ይሴብሖከ ይሴብሖከ ተሳልከ እግዚኦ ምድረከ ሃሌሉያ ሙሴ ወአሮን ይሴብሖከ
ከመታውር ዝናመ በቃለ ትእዛዝከ ሰላም ቃልከ ወጽድቅ ኩነኔከ ለረፍተ ሰንበተ ሥራከ ሃሌሉያ በትእዛዙ ወበቃሉ የአርጎ ደመናት ያውርዶ ዝናማተ ያርሆ ክረምተ በበዓመት ሰራ ሰንበተ ለዕረፍተ ሃሌሉያ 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 ነአኩተከ አበልኦላን ዘአንተ ታርሆ ክረምተ በበዓመት ነአኩተከ አበልኦላን ቁሳይረ ውስተ አድባር ወታሰምርህ ለሲሳይ ነአኩተከ አበልኦላን ወእቱ እግዚአ ለሰንበት
ለከ አበልኦላን ዘዝሁቦሙ ሲሳዮሙ ለርሁባን ለርሁቃን ወለቅሩባን ተሰሃልከ እግዚኦ ምድረከ ሃሌሉያ ሙሴ ወአሮን ይሴብሖከ ከመ ታውርድ ዝናመ በቃለ ትእዛዝከ ሰላም ቃልከ ወጽድቅ ኩነኔከ ለዕረፍት ሰንበተ ሰራከ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ አሃው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና መዝሙር መላእክት ከም ተቐበልካ አምላኽና ተቐበለልና። ሕጂ ድማ እነርጎ መስዋዕቲ ኣብ ቅድሜኻ ቅቡልን ስሙርን ግበረልና። መልአካ ቅዱስ ሚካኤል ሊካ ድማ ተራዳእና። ነብሳታ ግብርቲካ ይማቲከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኩሎም ኣብ ሓዘን ዘለዉ ድማ ጸናንዓልና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና
بدلهم كم زحدقنا لهم بدلنا أوسانا دقلنا كاب كفاد إحنا نمبر فتنا يتأتونا من قسن حيلين كبرن نزل على منات كاين ما أمين أوزت يا مريم من القدوس جبريل ملا سلام لك الله بحلنا غد دنقليخي بسقاخون دنقليخي أدي جابير صباحت قويتا سراوي سلام لك الله نسخي كاب عن السبرغتي خي فركر سخون برخي ومتسقى جابير مساقي أوفست دس بلكي حاتياتنا سريرنا نفت ودخي يسوس كريستوس من تانا محرات لمن لنا أمين سمع وولد ومنفس قدوس هذا أملاك أمين التحوي عبد لبنا زخون من تجزار سومن من تخان نسمع سواتب زقربلون زقرقلون كزيه كبيت كريستيان كيوس أخا محرت من تتركب سريت حاتيات لمن نتم أنت خات اللين زقربن كان يتحدق قدا كما يكمتنا زيتت أم كزوس وحبير كاخيت وص أوشت بيت كريستيان كون كادا أنا تخان سنبلو نتم أنت غازل من وسريتن من تخلهم حتان أملاخهم كان حسيل لهم ظلمون سما أتاسب سريت حاتيات كاخت قبل أنت دعت لهم كاس سلام انتاي كابيت كريستيان توص سلام انتاي ككالم انت غادنين محرز ظلمن سغاب ما حتم سماو مرعو كريستوس حتم كنا سغادا سلام انتاي كنت خونكا بتجزيتي كبهاجر نبهاجر بالبخات تزور بعد بيت كريستيان ندقة توصاك يا نسخ بعدي أما خلاص لزي ركب نسخان نزل علمنا بأم أنت غيتاتو أفدقيات عصول كايا مرعويا أبز مسعو قزي حصيتون مرعويا معصو تغفتلو تمقبون بعد قناي توهبون موخابو أيكتع من إيو أبقزي خبكاو سقاق بالله عفت سمقبي قرز سوء مرعو زرأي من الله ودي اجزيابيها رابز عالم زي حدش قبر قبره عالم كابز فتر كاب جكاو خمز قبره البون أبقزي مرعو كابو قبلعو
بوزا من كأكس عزل عالم هي وكوين خنبرن أبقر محواريات قدس سجون كبر دومون سرعة أبقر زي مرعو مبلغ مسن تقون دما بعلو إيسوس كريستوس إيو قدس سجون عالم نسرت حاتيات بو يوان كن كون ذهبنا أملاقنا بروخيو نعوق سعزل عالم مسجانا يخون آمين ناين الصحات علوت وقويتا كل عالم ذهب كازيا بيراب قس نفسنا سجانان منفسنا تفوس نسخايخا بأفعاد ودخاب قويتنا أملاقنا مدحنا يسوع كريستوس نبنا بإتراس نسخاخ وحيخا عبرزاحو تيان بيت كريستياني كان صايه نسأل أبدقتات كتفوان كناوس وانا يخلون يوم مفتح من قصة سماياتنا عهاك بكايه أمدر ذا أسر كياب سماي تأسر كوني أمدر فتح غير ما بسماي تفتح كوني جوال كان الشغايخة سبوتنا نسم بارتكا كلهم باب سمان بقال منفس قدس فتحوا الناس عزواتون يخونو حتى انبدلن يام زخونكو بأي بقال باريخون بفلتاتن بزي فلتاتن تبدلوا قويتنا زما قلقلتخا أبوتاتين أديتاتين حواتين حاتين أثنيق علوا من تمحصنا من كمقا حاتياتين يام بدلنيان زخونكون عيني تحت باري خافت حني باب لس قدس آب ولمن قدس فتحوا الناس أزواتون يخونو حتى إن بدلنيام زخونكو أي بقال باري خون تفتحي يخونو ومحارب على زمحرات مفكر سب زخون كازيا بير أملقنا نعلم حاتيات الترق نايسبوتنا نسمبارت كان صحوهم تقبل نايزل العالم يوتبرهن كونا برهلهم وقويت أقول حاتياتهم من حدا قلهم نشغال وامو قرسبي خمو جابير أملقنا بعال بزمحرات معات كازر حق محرات كاز بزحي صادقنا عين باريق حاتياته إسرائيل لي نقول لهم سبوتنا نسمبارت كون كبر لنكمر من أدحنهم وقويت بنزاربون بنسرحون بنحاسبون كلنا عغان تبدلنا كحدا قلنا سريلنا نحسيلنا يقرب لنا جابير أملقنا نشغال وامو قرسبي خمو قويت تفتحنا الناس عزوز أنا انكبرنا نقول زقام فتحيهم حاتياتين زقام كون عين عقل قال خام فتحني وقويتا ايرف نفس ابونا انطونيوس نبصام باباساتنا بمقاريسنا باشنا دان ذكرهم واملاقنا نبزع عمتات نوح زمانات بصدق بسلام حلولنا وقويتا كلهم مرحتن سب سلطان بصدق بسلام حلوهم وقويتا ليقان باباساتن بيسقبوساتن قساوسن دياقوناتن انا كنس اسنا انببتن مزمران عندنا قلن منكوساتن ردان طوارن نزيب لنزق تاماتن سبوتنا نسن أرجوتن ساناتن أبزق قدس بتكريسيان كاب قيمة نزلوا سبحان كلهم ذكر بمنت كرساسات نعيم أقويتا بقونا حيمانة أني عم نزمت بوتاتنا نديتاتنا أحواتنا نحاتنا كأنا بسمع عرف نفسهم بس أبراهام نيساك إني أيقوب نانبر وقويتا نفساتا أكبرتي كوايماتيك كم فميكائيل ولد ميكائيل تكلا هيمانة بيتروس نوح كيرانا مريم هايل سلاسي ولد يسوس ولد برهان نفس كلهم سماتات إرترا مس أبراهام نيساك إني أيقوب نانبر نانا ونكاب كل بدل مرجمن كاب قعدتن كاب حاسخام محل موجازنا دحننا بخدتن برخصتن مسكعتن لوت هيمانة من مس أرماويان كم مسنبرا دحننا وقويتا طبابن حيلن لبن مستوى علن عمرون هبنا كل ساعة كاب زفاتاتنا كل قبر سيطان كاب حجق سعنزل العالم فصمنا كمن الرح قبرنا وقويتا فقار كانديليت كان كل ساعة كم بصم هبنا سمنا يمس كلهم كل ساعة سمايتاتن أما كسا سمايات أما صحفي وصحفلنا قويتانا يذكر ساس مسونسون فس كل سن مسقانا سلطان بوزل لك على من كل ساعة نزال علم أمين
بسم آبن والدن منفس قدسن حدا أملاخ منفس قدس باغاب سمايات وريدون از مسوات زللان زقدسلان زعل زيا كندي تفرح يا ذا سعد زيا كندي تسمم يا سلام እግዚአብሔር مساي مس كلكم من تقولوا بصمنان بفرحاتن قومون صليون صادق وزيعك برسان الفلاسي زقب እግዚአብሔር ይፈልጠኒ ኖእም ህዝቡ ወህሎ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ቅዳሴ ወይሰማ መጻሕፍተ ቅዱሳት ወይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድ ቤተ ክርስቲያን እስማ ማሰነ እግዚአብሔር ዋስተሃቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት በአብጥሊ ጾሙ አንቲ ውእቱ መሶበ ወርቅ ንጹሕ ተውስቴተ መናህቡ እቤስት ዘወረደ እምሰማያት ወሃብ የሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምንትኦም ንዘምፁን ዘክርን ኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ክልተ ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ክቡርን ዝኾረ ናይ ባሮትካ እምኦም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ እሞ ገጽካ ኣይትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእ ኩነና ኣይትግደፈኒ ኣምላኸይን መድሓንየን ኢኻ መሸለል ኣይትበለኒ ኣብ ልጅ ችርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ባልማመጦን ዓለትኒና ኣሜን ክርስቶስ ኣምላኽና እዚ ብስ ስርየት ሓጢኣት ዝብኻ ክኸውን ብሓቂ ብየማን ክዓተብ ብኢድካ እውን ባርኽ بحيلك قدس منفس كاتنا زي بس زين سريت حتيات زبخا يكون آمين يسوع كريستوس لك كانت يوسفني كلمة سنبل فسوة بشتون كم زغنا زخم وخمس سمر كلهم كم سمرنا آمين كابزيا بهراب سريت حتيات نمركاب زقداس يزي زمسكان هذي
زعبيت زي قبول يخون حيل برهان قداسي نزابة كريستيان زي يخون آمين او እግዚአብሔር አምላክና በረኻ ቁርባን አብያት ተቀበልካ ነው ውስጥ መርከብ አብርሃም አብረሰምባ ኤልያስ አብንባ ቀርሜሌዎስ ዳዊት አብዶርና ኢያቢሳዊት አቤተ መቅደስ 2 ሳንቲም ካመበለት ተቀበልካ ከምኡ ቅዱስም ካዘቅረቦኒ ሓጥባርያ ከመባን ቁርባን ተቀበል በጃሓትያቱ ይኹን በዛ ዓለም ዝም ጽንሰና ወጋፍ ደየለ ምን ኩሉ ሰዓን ዘለዓለም ዓለም እግዚአብሔር ዋሳይ እዩ ዝጎድለኒ የብለይን ኣብ ልሙዕ ሻኻ ይውዕለኒ ኣብ ዝዓርፈሉ ማይ መርሓኒ ንሱን ነፍሰይ የህድኣ መንስሙ ኢሉ መንገዲ ጽድቂ መርሓኒ በትርኻ ምርክስካን የጸናንዓኒ ንስኻ ምሳይኻ እሞ ብሩባሩባ ኸድኩ ክፋይ ክፈርህኒ ኣብ ቅድሚ ገጸላተይ ማእዲ ትሰርዓለይ ንርእሰይ ብዘይ ትለኽዮ ጽዋኤን ጀርባሎ እሞ ብሓቂ ሳህልኻን ምሕረትካን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ምስጋናና ኣብ ንወልድ መንፈስ ቅዱስ ለዓለም ወለዓለም ኣሜን ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዖኻና መርዓ ዝኸድካሞ ዝበረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረቡን ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኩን እውን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ንስሬት ሓጢኣትን ንህይወትን መድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ለምን ኩሉ ሰዓን ዘለዓለም ዓለም بحق سب زخنكا خاب كوردم كان الساتي نصحون طعمن برغتن يخون كل زحازة እግዚአብሔር أملاخنا بروخيو آمين والد واحد قويتانا مدحنان يسوع كريستوس ونبروخيو آمين كلنا مثلا من سهن زخنا باراكليتوس منفس قدوس ونبروخيو آمين كل زحازة እግዚአብሔር أملاخنا بروخيو آمين والد واحد قويتانا مدحنان يسوع كريستوس ونبروخيو آمين كلنا مثلا من سهن زخنا منفس قدوس باراكليتوس ونبروخيو آمين زلعالم معرن زخونون سلوس قدوس آب ولد منفس قدوس مسكانا يقبال من كل سعن زلعالم عالم أبوتاتين حواتين منتزم مسواد زنصليو يا بيه زلمن كان يقول اسمع خنا يتبخر كرسوس كان زخوننا ملكة لقنا يرنا زكريا كانت مسواتهم تقبل مسواتهم قربان كان يقبل الكان بل أبنا زب سماعات أب سماعات نبر أبونا سمكاي قدس صفات مشافات كم تاب سماي كن على تنكيرانا لو مهابنا أنا نزبدلنا بدلهم تحدثنا بدلنا سماع حدثنا كل غفار كنا برافتنا كتونا من قسن حيدا كبر العالمنا كايما مريم ناقول جبريل ملاك سلام لك الله بحنا خدن قلي خير بس قاعد نقول خير عدك زي أبي هرقول سلام لك الله نزغا نزبرتي غفر ما تنكم برخي ومن تتقى እግዚአብሔር بساخي ورسدس بالحدياتنا حد قلنا فور ودخي يسوس كريستوس منتنا ኦ አባይ ቀሲስ በቅድስ ጸሎት ካዘከረኒ ሀልዋ መትዋር ካን ቅርባን ካን ብርገጽ ይቀበለልካ ኦ ጎይታ ነጋደር እحنا ንስመር ንበል ሰለስተ ጊዜ ኦ ጎይታ ነጋደር እحنا ንስመር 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 ሐሳብ አብዘዘለናዮ በፍርሃት እግዚአብሔር ጸጥ ኢልና ንቁም
አሃዶ መንፈስ ቅዱስ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎ እስመ ጸአት ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ለዓለም አሜን ሃሌሉያ ለጸሎት እግዚኦ ተሳሃለነ ለኩልከሙ ምስለ መንበርትከ አኩቶ
ገባር የሰናያ አትላ እልየነ እግዚአብሔር መሃሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማቕብናን ኣጽኒዕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ናብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕበብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና እሱ ኣስተብቅዑ ከመ ይምሃረነ እግዚአብሔር ወይሴሃላይሌነ ኪርያ ላይሶ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና እናእኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቦን ጎርን ዝኾነ ኩሉ ግብሪ ሰይጣንን ምኽሪ ኹፉዓት ሰባትን ምልዓል ጸላን ኦጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓይሊ ጸላን ክረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉዕ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ቅረታን ምሳኻ ማዕረ ምሕቦም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ኣለም من تتوما مسوات كراماتنا أسراتنا مذكرتها مسكانان بزحون وحدون حبون قهدن زغربو كهبون عدلا يذهبون زي باللوم ذلية تمام منقصة سماعات يقبل اللوم نخلو قبر بلغ سلطان زلوك زعبير عملاقنا يوم ليعبوا
ሰላም ለኩልክሙ ጎይታ ኢየሱስ ክርስቶስ ቀዳመ አብ ሓደ ዝኾንካ ንጹህ ናይ አብካ ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስራኻ ምእንቲ ድሕነት ዓለም ነብሩ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀንን ኣለና መፍቀሪ ሰብ ኣብዝናትካ መንፈሳዊ ሳቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ዊናን ፀሃዮም ነዚ ህብስቲ እዚ ንፅዝጋኻ ከምውን ለውጦ ኣብዚ ፅዋዕ ዝተተኸነ ኮይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻን ምሳኻ መዓረ መሕወም ዝኾነ መንፈስ ቅዱስን ሎሞን ኩሉ ሰዓ ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማደ ዮሴፍኒ ቀዲመ ሰንግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓ ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይስ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና ይሕድር ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ኸባና ናይ ሓጢአትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ውፉድ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደግምሎም ሓጢአቶም ክሕደገሎም እዩ ንዘይሓደግምሎም ሓጢአቶም ኣይሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢአት ከስተስሪን ኩሉ ማእሰር ዓመፃን ክፈትሑን ከኣስርን ሆ ጎይታ ንስኻ ስልጣን ክህነት ይብቃ ኢኻ እጅኻ ኦ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንቲ ዘንባረትካ ሰቡትን ኣነስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንትን ምትኾንካ ኣገልጋሊ ኢኻ እውን ኣብ ቅድሚ መሰዊኢኻ ርእሶም ኣዲኖም ንዘለዉ ኩሎም ምእመናን ማእመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ሆ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ብግብሪ ኮነ ምዝራብ ወይ ከዓ ፍልጠት ምሳል እንተበደልናካ ናይ ሰብ ድኻም ትፈልጥ ኢኻ መለዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኻና ቀድሰና ነፃ ግበረና ንኹሉ ዝኻን ፍትሓዮም ነብሳታ ኣግበርቲከ ወኣይማቲከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ኣልፈልና እለዋ መፍቀር ጎይታና ወለዋ ጎይታና ኣምላኽ መድኃኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማይ ዝኾነ ሄር ኣቦ ሃምሳ ማዕረ መሕወይ ዝኾነ መንፈስ ቅዱስ ለምኩሉ ሰዓን ንዘለዓለም ዓለም ኣሜን ኦ ጎይታ በዛ ዓለት እዚኣ ዘገልግሉኻ ዘለዎ ካህናትን ዲያቆናትን ኩሎም ምእመናንን ናይ ምስክን ዝኾንኩ ኣገልጋሊ ኢኻ እውን ብኣብ ስሉስ ቅዱስ ኣብ ወልደ መንፈስ ቅዱስ ካብ ሓጢአት ዝተፈትሑ ናፃ ዝወፁ ንኾኑ ሃዋርያት ብሰርዕዋ ብኣብ ሓንቲ ቅዱስ ቤተ ክርስቲያን በኣብ 15 ነቢያት በኣብ 12 ሃዋርያት ኣገልገልቲ ብዝኾኑ
ሰብዓን ክልተን አርድእቲ ምስጢረ መለኮት ብዝተናገረ ሐዋርያን ሰማዕት ምዝኾነ በአፍ ወንጌላዊ ማርቆስ አቦም ክብሩ ምዝኾነ በአፍ ሊቀ ጳጳሳት ቅዱስ ሳዊሮስን በአፍ ቅዱስ ዲዮስቆሮስን በአፍ ቅዱስ አትናቴዎስን በአፍ ቅዱስ ዮሐንስ አፈወርቅ በአፍ ቅዱስ ጤርሎስ በአፍ ቅዱስ ጎርጎርዮስን በአፍ ቅዱስ ባስልዮስን አርዮስን ምውጋዝ ኣብ ንቅያ ብዝተጋቡ ሃይማኖቶም ቅኑዕ ዝኾነ በአፍ 318 ሊቃውንትን እውን መቅደንዮስ ንምውጋዝ ኣብ ቅስጥንጥንያ ብዝተጋቡ በአብ 150 ንስጥሮስ ንምውጋዝ ኣብ ኤፌሶን ብዝተጋቡ በአፍ 200 ሊቃውንትን በአፍ ርእሰ ሊቃነ ጳጳሳት አባ መቃርሶ አባ ሲነዳ ሓፅን ድኻን ብዝኾንኩ ብናሰይ ቃል እውን ካብ መሰረተ ኃጢአት ዝነጹን ሓራ ዝወፅን ዝኾኑ ብኣማላድነት ኣዴና ቅድስት ድንግል ማርያም ብስምካ ብሩኽን ምልኡን ይመሎምን ኩሉ ንስሉስ ቅዱስ ንዘለዓለም ዓለም ኣሜን። እግዚአብሔር ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። አሜን። ጎይታ ይረበለና እግዚአብሔር ሰናይ ዕድልን ኃጢአት ንምስትስራይ ካልኣይ ምውላድ ንዝረኽቡ ጥምቀት ክህቦም ብማሕተም ቅድስት ሥላሴ ክሓትሞምን ምእንቲ ንኡሰ ክርስቲያን ንለምን። አሜን። ጎይታ ይረበለና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ ፍቕሪ መፍቀሪ ኣምላኽ መራሒ ሃገርና ንለምን። አሜን። ጎይታ ይረበለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣን ንለምን። አሜን። ጎይታ ይረበለና እግዚአብሔር ነፍሲ ወከፍ ዝጥዕምን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ጎይታ ይረበለልና እግዚአብሔር መንገዲ የማን ክመርሖም ናብ ማሕደሪኦም ከኣብ ሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ጎይታ ይረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን። ጎይታ ይረበለልና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንለምን። አሜን። ጎይታ ይረበለና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን። ጎይታ ይረበለልና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ጎይታ ይረበለልና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን። አሜን። ጎይታ ይረበለልና እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎም ምእንቲ ሕሙማትን ድውያትን ንለምን። አሜን። ጎይታ ይረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ ነቶም ካብ ቅድስቲ ቤተ ክርስቲያን ዝሞቱ ኣቦታት ሰባት ንለምን። አሜን። ጎይታ ይረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትና ንለምን። አሜን። ጎይታ ይረበለልና እግዚአብሔር ዝናብ ኣብ ዘድልየሉ ቦታ ከዝንም ምእንቲ ዝናብ ንለምን። አሜን። ጎይታ ይረበለልና እግዚአብሔር ንኣፍላግ ክሳዕ ወሰኖም ንዓቕሞምን ክመልእ ምእንቲ ማያት ንኣፍላጋት ንለምን። አሜን። ጎይታ ይረበለልና እግዚአብሔር ንምድሪ ዝራእን ዝዕጸድን ክህባ ምእንተ ፍረ ምድርን ነዞም በረኸቱ ንልምን ዘለና ዓይነ ልቦናና ኣብሪሁ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ጎይታ ይረበለልና ለቢምና ብጸጉ ክንዓብየ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ይቕበልን እግዚአብሔር ኣምላኽና ቀሪብና ንለምኖ ተንስ ለጸሎት ለኩልክሙ እስለመ
ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ማርያም ወላዲተ አምላክ እሳት ቡሩክ ተነሳ መቅደስ ዘይሰሪ ኃጢአተ ወይደመስስ ጌጋዬ ዝውእቱ ዘእግዚአብሔር ቃል ዘተሰብአ ዛይረገ ላቡ ሶታ
መስዋዕተ ስሙረ ንሰግድ ለከ ክርስቶስ ምስለ አቡከየ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአድኀንከነ። እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውየ ቐፅሪ ኢያሪኮ ኸመ ኣፍረስካ ከምኡ በኣይ ብቓል ባርያኻ ቐፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ተሓጐሲ ባህበል ክበላ እግዚአብሔር ምሳኺዩ እስኺ ካብ ኣንስቲ ብርኽቲ ኢኺ ፍረከርስኹን ብሩኽ እዩ ኣብ ክርስቶስ ወድኺ ለምንልና ሓጢኣትና ካሕግልና ስብሃት ወክብሪ ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትኻ ምዕዝ ማዕፃጣን ክነትካ ብጽድቂ ይሓሉ ናይቶም ኣቦ ክርስቶስ ክርስቲያን ክርስቶስ ዘሎ መስዋዕት መገደ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ። አቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትኻ ምዕዝ ማዕዛጣን ክነትካ ብጽድቂ ይሓሉ ናይቶም ኣቦ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዴቅን ዕጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎ ሙላእ ወወልድ ወመንፈስ ቅዱስ አብ ወወልድ
ومنفس قدوس طري سلوس كل جزية يأزيني وزلفني والعالم عالم آمين. سبحات وكبر لسلوس قدوس يدلو مولا بوالد ومنفس آب وولد ومنفس قدوس طري سلوس كل جزية يأزيني وزلفني والعالم عالم آمين. ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ድንግል ማርያም ሙላዱ ዘይኣምን ዘበለን ከምቲ ጳውሎስ ዝበሎ ክሳብ ምጽኣት ጎይታ ፍሉይ ይኹን። ካልኣይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 9 ካብ 5 ክሳብ ፍጻሜ። ስለዚ ነቲ ክትልግስዎ ዘተስፈኹምዎ ህያብ ኣቐዲሞም ምእንቲ ከዳልዉ ነቶም ኣሕዋት ቀቅድመይ ናባኻትኩም ክኸዱ ደፋፍእዎም። እዚ ከዓ ፈቲኹም እምበር ተገዲድኩም ከም ዘይገበርኩምዎ ከረድእ እዩ። ብልግሲ ምዝራእ እቲ ብውሕድ ዘርእ ብውሕድ ከም ዝዓጽድ እቲ ብዙሕ ዘርእ ድማ ብብዙሕ ከም ዝዓጽድ ፍለጡ። ኣምላኽ ሕጉስ ወሃቢ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ። ኣምላኽ ከዓ ዘድልየኩም ኩሉ ረኺብኩም ብሰናይ ተግባር ኩሉ ዕዙዛት ኮይንኩም ምእንቲ ክትርከቡ ጸጋ ከብዝሓልኩም ይኽእል እዩ። ከምቲ ቅዱስ ጽሑፍ ንስኻ ብልግሲ ሃብ ንድኻ ብልግሲ ሃብ ጽድቁ ንዘለዓለም ይነብር ዝብሎ እቲ ንዘራኢ ዘርኢ ንምግብን ጌራ ዝህብ ኣምላኽ ዘርኢ ክህበኩም ከበርክተልኩምን ከም መጠን ልግስኹም ከዓ ንምህርትኹም ከበርክተልኩም እዩ። ኩሉ ግዜ ለጋሳት ምእንቲ ክትኮኑ ብኩሉ ወገን ክህብትመኩም እዩ። እቶም ነቲ ውህበትኩም ብኢድ ዝቕበሉ ድማ ንኣምላኽ ከመስግኑ እዮም። እዚ ናይ ልግሲ ኣገልግሎትኩም ጎደሎ እቶም ቅዱሳን መምላእ ጥራይ ዘይኮነስ ሰብ ንእግዚኣብሔር ዝዓዘ ምስጋና ከም ዘቕርብ ይገብር እዩ። እዚ ናይ ልግስኹም ኣገልግሎት ንስኻትኩም ነቲ ዝተቐበልኩምዎ ወንጌል ክርስቶስ እሙናት ከም ዝኾንኩም ንኣቶም ንኹሉ ሰብን ለጋሳት ከም ዝኾንኩምን ስለ ዘረድእ ብዙሕ ንኣምላኽ ከመስግኑ እዮም። ንሳቶም ይናፍቑኹም ኣለዉ። ስለቲ ኣባኻትኩም ዘሎ ማዕልያ ዘይብሉ ጸጋ ኣምላኽ ምእንታኻትኩም ይጽልዩ እዮም። ስለዚ ክንገር ዘይክእል ውህበቱ ድማ ንኣምላኽ ስብሓት ይኹኖ። Corinthians 9, verses 5 to the end. Therefore, I considered it necessary to urge the brothers to go on ahead to you and arrange in advance the generous gift you promised, so that it will be ready as a gift and not in extortion. Remember this. The person who sows sparingly will also reap sparingly, and the person who sows generously will also reap generously. Each person should do as he has decided in his heart, not out of regret or out of necessity, for God loves a cheerful giver. And God is able to make every grace overflow to you, so that in every way, always having everything you need, you may excel in every good work. As it is written, He has scattered,
He has given to the poor. His righteousness endures forever. Now the one who provides seed for the sower and bread for food will provide and multiply your seed and increase the harvest of your righteousness, as you are enriched in every way for all generosity, which produces thanksgiving to God through us. For the ministry of this service is not only supplying the needs of the saints, but is also overflowing in many acts of thanksgiving to God. Through the proof of this service, they will glorify God for your obedience to the confession of the gospel of Christ, and for your generosity in sharing with them and with others. And in their prayers for you, they will have deep affection for you because of the surpassing grace of God on you. Thanks be to God for his indescribable gift. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስት ኣብ ልዕሊ ሐዋርያት ከም ዝወረደ ከምኡውን ኣብ ልዕለይን ኣብ ልዕሊኹምን ውረድ። ሐዋርያ ጳውሎስ ሰናየ መልእክት ፈዋሲ ዘነሳይከ አክሊለ ሰአል ወጸሊም በእንቲአነ ያድኅን ነፍሳተነ በብዛት ሳህሎ ወምሕረቱ በእንተ ስሙ ቅዱስ ተንሥእ ለጸሎት እግዚኦ ተሳለነ። ለኩልክሙ ምስለ መንፈስከ አምላክ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምክርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልምነካ ኣለና ገጽካ ሪአና ኣብ ማእኸልና ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኦ ጎይታ ንጹህ መስዋዕትን ነባበ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ኣብ ጎይታና ኢየሱስ ክርስቶስ ምስ መንፈስ ቅዱስ ኣሜን። ናይ ጎይታናን ኣምላኽናን መድሕኒናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ሐዋርያ ቅዱስ ያዕቆብ ዝንገር ቃል እዚ እዩ። ጸጉን በረኸቱን ምስ ኩላህና ህዝቢ ክርስቲያን ይሆን። መልእኽቲ ያዕቆብ ምዕራፍ 3 ካብ ፈዲ 13 ክሳብ ፍጻሜ። ሰማያዊ ጥበብ ኣብ ማእከልኩም ለባምን ኣስተውዓሉን ዶ ኣሎ? ብሰናይ ኣካይድኡን ብትሕትና ብዝመልኦ ጥበብን ገይሩ ግብሪ የርኢ። መሪር ቅንእን ንኣይጥዓመኒ ዝብል ስምዒትን ኣብ ልብኹም እንተ ኣለኩም ኣይትመክሑ፣ ንሓቂ እውን ኣይትጻረርዋ። እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር ካብ ሰማይ ዝወረደት ኣይኮነትን። ከመይ ኣብቲ ቅንእን ንኣይጥዓመኒ ዝብል ስምዒትን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ። እታ ካብ ላዕሊ ዝኾነት ጥበብ ግና ቅድሚ ኩሉ ንጽህቲ እያ። ዳሓር ሰላማዊት ህያወይቲ ሰማዕ ምሕረትን ጽቡቕ ፍረን ዝመልአት ሻርነትን ግብዝናን ዘይብላ እያ። ብሰላም ዘርኡ ገበርቲ ሰላም ፍረ ጽድቂ ይዓጽዱ። James chapter 3, verses 13 to 10.
Who is wise and understanding among you? He should show his works by good conduct with wisdom's gentleness. But if you have bitter envy and selfish ambition in your heart, don't brag and lie in defiance of the truth. Such wisdom does not come down from above, but is earthly, sensual, demonic. For where envy and selfish ambition exist, there is disorder and every kind of evil. But the wisdom from above is first pure, then peace-loving, gentle, compliant, full of mercy and good fruits, without favoritism and hypocrisy. And the fruit of righteousness is sound and peace by those who make peace. ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ቅዱሳን ኣገልገልቲ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዝምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ ኦ ጎይታና ኣናውን ርስቶምን ብፅሒቶምን ንምውራስ በቕዓናት ገብረናን ልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋ ካሃበና ወቀባ ለቤተ ክርስቲያንከ ቅዱስ እንተሰረርካ በእንቲአሆሙ ወባርክ ላዕለ አባግ አመርየትከ ወአብዝሃ ለጻቲ አጸደ ወይን እንተ ተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘወትለከ ምስሌህዎ ምስለ ቅዱስ መንፈስ ስብሃት ወኢሕዚእዜኒ ወዘልፈን ወለዓለመ ዓለም። መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያት እዩ። በረኸቶምን ረድኤቶም ምስ ኩሉ ህዝበ ክርስቲያን ምስለ ነብሳት ኣግብርቲ እዩ። ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ሃዋርያት 27 ከፍቅዲ 18 ክሳብ 26 ንጽብሒቱ ማዕበል እናበርትዓና ምስከደ ድማ ካብቲ ጽዕነት ናብ ባሕሪ ክድርብዩ ጀመሩ። ብሳልሰይቲ መዓልቲ ድማ ነቲ ናውቲ መርከብ ብገዛእ ኣእዳዎም ደርበይዎ። ብዙሕ መዓልቲ ፀሓይ ኮነ ከዋኽብቲ ኸይረኣና ማዕበል እናበርትዓና ምስከደ ኩሉ ተስፋ ድሕነት ህይወትና ፈጺምና ቀበጽናዮ። እኽሊ ኸይጠዓሙ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእኸሎም ደው ኢሉ
أتم سبات مخري سمعكم من أنت تخونون يركم كاب قرطيس أي متبقسكم من يركم إذا سببان قدعات إذي أي مرخبكم من نيرو حجد ما إذا مركب كذ قدعيا كابخاتكم قنا حدا كوا أي كتأفئنيو سلازي كتهادوا إلمنكم الله بزالي تزيئة اتمال أخ نايت آني ناتون أقل قالي انزغنقو أملاخ أبتغاي دويلو أولوس أبقدمك يسار دو كتب لها إنه أنا تمساخا زساقرو كلها تمون أملاخ يبكى اللمو أي تفرح بلني سلازي أتم سب أجهم أنا كم تنسوز نقرني كم زغون نأملاخ آمن إيه انت خواني نبحان تدسيت كنقفعنا بلوم Acts 27 verse 18 to 26. And because we were exceedingly tempestuous the next day, they lightened the ship, and on the third day we throw the ship's tackles overboard with our own hands. Now, when neither sun nor stars appeared for many days, and no small tempest beat on us, all hope that we would be saved was finally give up. But after long abstinence from food, when Paul stood in the midst of them and said, "Men, you should have listened to me and not have sailed from Crete and incurred this disaster and loss. And now I urge you to take heart, for there will be no loss of life among you, but only of the ship. For there stood by me this night an angel of the God, to whom I belong and whom I serve, saying, 'Do not be afraid, Paul. You must be brought before Caesar, and indeed God has granted you all those who sailed with you. Therefore, take heart, men, for I believe God that it will be just as it was told me. However, we must run around on the certain island.'" ናይ እግዚአብሔር ቃል መልአ ዓብየ ተለዓለ ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዝሑ ንስሙ ምስጋና ይኹን ኣሜን። ቅዱስ አንተ አምላክ አባዜ ኩሉ ቅዱስ አንተ ወልድ ዋሕድ ዛተ ቃል አብያ ቅዱስ ቅዱስ አንተ መንፈስ ቅዱስ ዘተአምር ኩሎ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር አምላኽና መስዋዕት ኣቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዛ ዕጣናን ድማ ተቐበል ኣብ ክንዱ ድማ ብሳልኻን ምሕረትካን ለኣኸልና ካብ ለኣኸልና ካብ ኩሉ ፅዩጨነ ሓጢኣትና ንፅሓን ክንከውን ግበረና
ኦ መፍቀር ሰባብ ቅድምና ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق بنصحنا كوينا بدسام بحقوسن كنقلقل أبقعنا تنسي ولتسلوت سلام لكلكم سلام منفسك وقويتا كاوسن كسع وسن علم زلاني حواريات قبئة زغن السلام حنت قدس بيت كريستيان كذكران لمن كالونا منتي ناي حواريات قبائي زخونة سلام حانت قدس بيت كريستيان بإግዚአብሔር ወንቅናዕቲ ዝኾነ ጸልዩ አሜን ኦ ጌታ ይቅረብ በለና ኦ ጌታ ነፍስ አብነ አንጦንዮስ ዓርፍ ኣብ መንግስተ ሰማይ ድማ ምጻድቃን ሓድሮም ሓላው ከም ዘይብለና ባግዕ ኸይንኸውን መንጣሊ ተኽላውን ከይበታትነና ኣብ ክንድኡ ኣብ መንበሩ تقو حلاوي حياوي أمبرلنا صليو بنت أبا أنطونيوس كما يعرف نفسه بسلامة ويسيم لنا ينتيو نلاوي هير وعكابيدي بمنبرو آمين كلالايسون اكسو تسالنا او قويتان محورنا ذكرهم مباركم قدسم بصيتم بزغنات بزي مسرنا غالم بزي مقراتن فقاركا قبرو صقاخا عدلهم بقنعتها اوغوي بقنعتها ايمانو زعرف بوتاتنا نديتاتنا نحوتنا نحاتنا نذكر بيت صلاه بيت نصنان بيت بركه دما قبرهم نعنا ناقل دخان بدحرينا نزمص تولدن صقاخا هبنا كسع مودات عالم نموئلها منتي محبرنا نحلوا كلنا نصليو امين اوغويتا يقرب لنا وقويت أملاخي تنسم مصلات غيبتنو قدسم برغن سم كاتسولو سبات كاب قدم قسقا يرحقوز بغاقنا أخو فقاركا كل قزي فقاركا بزقور برخات ألفين عيلافات فيت عيلافات برخات غنو بحاد ودخا مسقانا سلطان مسؤونس منفذ قدسين لو من بوزلك كالو من كل سعن زل عالم عالم دحنات من الكي كبرزت ملاخي قدس كل جزية دنقلوا لا تاملاك عد كريستوس داسي بالكي حياتنا كحرقلنا صلوتنا نابل علينا فقر ودخي عرقلنا آمين بحقنا يصيرك برهان زخونا كريستوس أملاخنا زولد كلنا داسي بالكي تدنقل نفساتنا محرد قبرلنا حياتنا كحرقلنا نبقيتانا لمن ودنقل مريم قدس نصيتن ولايت أملاك داسي بالكي بحاكم تدك سابت لمني حتياتنا كحد قلنا ناب كريستوس ودخل من لنا وبحاك نقص زخون كون نصيت دنقل داسي بالكي وناي بحريناتم كحت زخون كداسي بالكي ونا أماني الأملاخ ناز ولد كلنا داسي بالكي أبقد مقويتانا إيسوس كرسوت ناي بحق متعرق إزغونك محريت قرو حاتياتنا من انت قحاد قلنا كذكرنا لمنا كلونا آمين زوتو جزية باركوت وزوتو جزية مفكر يسب كريستوس تانيتي مريم تانويتو اسمها وستكرسا زيت مازن كل تاني زولدتم مصانا يسوس كريستوس لولد كلوتو ولكبت ذاتي كما إسرائيل عطاوينا مرات لميكائيل وإسرات لجبريل وعطى سمايات
ማርያም ድንግል ልቦና ለዳዊት ወጥበብ ለሰሎሞን ወከመክብ ለሳሙኤል እስመ ውእቱ ዘይቀብ ነገሥተ ምራውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ምስትሪት ማርያም እስመ ዘውስተ ከርሳ ዘይትልያል እምኩሉ ዕጣን መጻወተ ሥጋ ማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ወእንግላሙሴ ወክህነት ለአሮን ቀርቦ ዕጣን ኅሩይ ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣን ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ ቅዱስ እግዚአብሔር በሀባይ ላፍ ወድቡር በውስተ ረበዋት አንተ ውእቱ ዕጣንዮ መድኃኒነ እስመ በጸጋው አዳንከነ ተሳሃለነ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጐይታ ይረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጐይታ ይረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ተገኒዘንሰ ብምስጋና ናብ ሰማይ ዝዓረገ ኣብ የማናት ብኡ ዝተቐመጠ ንሕያዋንን ንሙታንን ክበርድ ከም ብሓድሽ ክመጽእ ኦ ጐይታ ይረበለልና ምስጋና ንወድ ምስጋና ንመንፈስ ቅዱስ ሎምን ኩልሳት ዘለዓለም ዓለም አሜን አሜን ይሁን ይሁነና ቅዱስ ስሉስ እግዚአብሔር ሕያው ተሳሃለነ ዘእግዚአብሔር ያሃሉ
ምስለ ኩልከሙ ለአምላክነ ህልና ልብክሙ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና ምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይራቕ ምሳቶም ዝነብር ነታ ብምፍርሃን ብምርዓድነት ትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና መሃልየ ሰማዕ እዩ ጎይታ ንልምነትካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ بإمنات زي قارس قال هبنا وقيتان احنا برد كان مسجنك كلنا سمعنا نعبسات كان سبورات مركوز نعورات برهان حنكسات اقر لمسامات من سيف امام تزحزو محوي نسأل ماما فوسخون كايو نمو زلفو نسأل ما سقايو برهان زفتر زي عرب صحاي زي دفء مبراتيو كل ساعة للقدسان زبر صحيو بمدو فتاو نقول سلمات عالم زفتر ايو سبن مدحان توليد كان نقول تقلس كان نفس ملس كيان الصايخة نقول دما ببزلي وقدم كحلخة ملاقت زفتر كا أبو خلو جيش علمنا مدر زفتر كيان الصايخة خابت انتي تبابنا عمرون كبابنا بزعلم سلاخة ازه اللاوي زي برس زي مرمرني وزي منفسي ونزيز بسركنا نسخا مسكوني خاسم كمستنكريو وقويتا من تزن احنا بارد كان ودسك كالونا نباخا نقرب لنا زي لوطنا تكامنا تابكنا بوها ما صرت موت كن سعر قبر كنا كابسب مرحة خون نتم باخا زعم نكون علنا ذهب كان سغاخا نقول لحيل سلام منفس نرقص ذهب كنا زي فتحكم فتحكم ما مسعب بخا فقر قبر كالنا أما خلناهم كاد معرق كنا أقويتا نتم دل منخاسم أيام أقويتا إزوم إن لمنك كونين كسس أبقى زي خسس أبقى الصلاين دعوتها بنا كم تلال صلاكن حلو زي قارص صلوتها بنا أو زلال مكسمة نما بلاتات أنا نزهتمات كاتقبل بحاتيات نرخصو بمحرتك أنصن عايش على بمرتفعات ملساب بيت ما صرت ندلو عدحن أو قويتانا أملاخنا برغم قسينا ناتكاي من خلنا تقعو خنانا اسم لك اجزئ
የአምላክነ መንግሥት ብሩህ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ብማርያም ወላዲትን ለመነና አምላኽና ነዕርጎ ዘለና መስዋዕት ብቅድሚኻ ቅቡልን ስሙርን ግበረልና ስኻ ትሕጐሰሉ ንሕና ድማ ካብዚ መኣዲ ዝበሊዕና ሰቲና ድማ ህይወት ንረኽበሉ መወዳእታና ጽብቐሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቖም ዘለው ርህወሎም ድራር ለሲኢኖም ዘለው ድማ ኣምላኽና ኢድካ ኢድ በረኸት ዘርግሓሎም ብስጋ ብነፍሲ ተኣስሩ ኣብ ጸልማት ኣብ ህንታ ዘለው ድማ ሓራው ጻልና ኣምላኽና ዝወፈሩ ድሓን የትወልና ዝገሹ ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ድማ ኣምላኽና ባርኸልና እዚ ወርሓት እዚ ኣብ ሃገርናን ኣብ ተፈላለየ ኹርናዓት ዓለምን ወርሓት ክረምቲ እሞ ዝናም ጠሊ ዝናም ሻይ መርከታን ዝመልና ዝበቆለ እኽሊ ድማ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርታ ኣብፀሓልና መልኣካ ቅዱስ ሚካኤል ዲኢካ ድማ ከም ነብሲ ጥፋት ካብ ስጋ ጉድኣት ሓልወና ነብሳታ ግብርቲ ከዋይማቲከ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበደሉና ሓደግናሎም በደለና ምሳና ይሕደገልና ካብ ኩሉ ኻድሕንና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናት ኦ እግዝእትየ ማርያም ናይ ቅዱስ ገብርኤል ሰላም ሰላምታ አደ እግዚአብሔር ሰራዊ ሰላም ለክለኹ ሰይኸባን ስብርቲ ይፈለሱ አምተጸጋ እግዚአብሔር ሳቢ ኃጢአትና ኃጢአትና ናፍትወድ ኢየሱስ ክርስቶስ ምንታና ማህድ ለምንልና አሜን ኦ ስሉስ ቅዱስ ማረነ ስሉስ ቅዱስ ማረነ ስሉስ ቅዱስ ተሳለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ሳቢዩ ካብ አንስት ብርኽቲ ረከሶም ብሩዩ ክርስቶስ ወድኸ ለምንልና ኃጢአትና ካድገና ቅዱስ ቅዱስ ናብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ተንስ ለጸሎት ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ አንትኹም እንሰምዖ ዘሎ ኣይዛንኩም ምጽኣትን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና ጸልዩ
ዘይሁብ ሲሳይ ለኩሉ ዘስጋ እስመ ለዓለም ምህረቱ ግነዩ ለአምላከ ሰማይ ምህረቱ ንዘለዓለም ይነብር እዩ እሞ እቲ ንኩሉ ስጋ ዝምግብ ምህረቱ ንዘለዓለም ይነብር እዩ እሞ ንኣምላኽ ሰማይ ኣመስግንዎ ዘይሁብ ሲሳየ ለኩሉ ዘስጋ እስመ ለዓለም ምህረቱ ግነዩ ለአምላከ ሰማይ ለኩሉ ዘስጋ እስመ ለዓለም ምህረቱ ግነዩ ለአምላከ ሰማይ ሲሳየ ለኩሉ ዘስጋ እስመ ለዓለም ምህረቱ ግነዩ ለአምላከ ሰማይ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዕ በብግዜን በብሳዕን ብፍርሃትን ቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም አሚን። ኦ እግዚአብሔር አምላክናን መፍቀርመ ኦ እግዚአብሔር አምላክናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትካን ክሳዕ ወሰነ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕውን ካብ ዓለም ኣቐዲሙ ዝነበረ ሕቡብ ምስርካን ዝለኣካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ናሕልናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30-60 ፍረ ኣብ ሂወትና ክፈር ባርከና ናይ ህዝብኻ ኣበሳ ክትሓድግ መንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። አመስግንዎ
ወልድ ዋህድ ጎይታና ኢየሱስ ክርስቶስን ብሩኽ እዩ። ጰራቅሊጦስ መንፈስ ቅዱስ ውን ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ ቁሙ አጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ማቴዎስ ቃለ ወልደ እግዚአብሔር ኩሉ ጊዜ መሐረና ኩሉ ጊዜ ቅረብ ሃለ አምላኽ ቅረ ይበለልና ሰላም ካብዝሓልና ጸሎትናን መስዋዕትናን ተቀበለልና ብወንጌል ካብ መርሓና ምረና መስተውዓል ሃቦ ጎይታ ከም ቃልካ ክንመላለስ ግበርት እምበር ሰማዕቲ ጥራይ ከይንኸውን ኣይትግደፈና ሰላምካን ረድኤትካን ፍቅርካን ስኒትካን ኣውርደልና ንዓለም ብታይድካ ምሕረት ዘርግሓላ ንሃገርና ንህዝብና ንጎራብትና ሰላም ካብ ዘንጠላልወና ዘሎ መከራ ሕጂ እውን ክትኣልየልና ንዓኻይ ዝከኣለካ እሞ ዝሓለፈ መከራ ክልልካ ሰላምን ፍቅርን ስኒትን ኣውርደልና ቅዱስ እግዚአብሔር ኣምላኽና ዝናም በረኸትን ዝናም ጠልን ኣብ ዘድሊ ስፍራ ብዓቐን ብህድኣት ከተውርድ ድማ ንልምነካ ኣለና ንዝዓረፉ ነብሳት ባሮትካ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ሃይለ ስላሴ ወለተ ኢየሱስ ወለተ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘን መጻንዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከመ ምድሪ ይኹን ንዕለት እንጀራና ሎሚ ንሕና በደሎም ከም ዝሓደግናሎም በደላና ይሕደገልና ካብ ኩሉ ባድሕና ምዕራፍ ፈተና ይተትውና መንግስትን ሓይልን ክብርን ዘለዓለም ናትካ እዩ አሜን
ودينا سنجل مريم من أجل قبل الملا سلام سلام لك له حلنا خدنجل سجاو ونجل يا دجابي بتال سلام سلام سبرتي قدر سبرتي ومن تتسجى يا بير زاغي وسدس من حياتنا نخال قلنا نفتو دغيس كرسوس من تانا محمد من النامين ወንጌል መንግስቱን ጽድቅን ተበስር ዘወፈን ኦፊክ አለሁ ሆየ ዲያቆን መንግስተ ሰማያት ቀሪባላሞ እመኑን ተነስሑ አውለጀ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ማቴዎስ ምዕራፍ 7 ካብ ፍቕዲ 21 ክሳዕ ፍጻሜ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዳ እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ይኮነን በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ ተነበና ዶ ይኮናን ኣጋንንትስ ብስምካ ኣየውፃናን ብስምካስ ብዙሕ ሓይሊ ዶ ኣይገበርናን ክብሉን እዮም ሽዑ ኣነ ኣቱን ገበርቲ ዓመፃ ከቶ ኣይፈለጥኩምን ካባይ ርሓቑ ክብሎም እየ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል ዝናም ዘነመ ውሒ ዝወሓዘ ንፋስ እውን ነፈሰ ነታ ቤት ከዓ ደፍእዋ ኣብ ከውሒ ተሰሪታ እያ እሞ ኣይወደቐትን ነዚ ነገረይ ሰሚዑ ዘይገብሮ ኩሉ ከዓ ቤቱ ኣብ ሕፃ ከም ዝሰርሐ ሓሻ ሰብኣይ ይመስል ዝናም ዘነመ ውሒ ዝወሓዘ ንፋስ እውን ነፈሰ ነታ ቤት ደፍእዋ ወደቐት ኣዋዳድቓ ድማ ዓብዪ ኮነ ድማ ኢየሱስ ነዚ ነገር እዚ ምስ ወድአ ከም ጸሓፍቶም ዘይኮነ ስልጣን ከም ዘለዎ ይምህሮም ነበረ እሞ እቶም ህዝቢ ብምህርኡ ተገረሙ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ክርስቲያን ኦ እግዚአብሔር አምላክና ብዘይትን መርፀብ በፍቃርካ ንሓደ ወድኻ ጠፈበጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን ኦ ነዛ ባህሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራያኻ ንልምን እንደሉና ኣለና ንዓና ንመድሓን ዝገበርካዮ እዚ ምስጢር እዚ ስጋን ደምን ንዓና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልናን ብዝናልነ ሰራሕናዮን መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተንስ ለጸሎት ለኩል ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ካዘክር ሰላም ቤት
ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር እግዚአብሔር አምላኽና ደጊምና ኩሉን ዝሕዝ እግዚአብሔር አብ ጎይታ መድሓኒና ኢየሱስ ክርስቶስ ምንቲ ርእሰ ሊቃነ ጳጳሳትና አባ አንጦንዮስ ንልምነለና ነብሱ ክዕርፍ ኣብ መንግስተ ሰማያት ድማ ምስ ጻድቃን ክሕድሩ ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኽላውን ከይበታትነና ኸባና ዝተፈልየ መናፍቃን ድማ ከይሳለቑልና ኣብ ክንዱ ሕዱር ሓላዊ መንበሩ ኣንብረልና ጸልዩ እንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቲሁ ኖላዊ ኄር ወዐቃቤ ዲበ መንበሩ ዘሃገር አባየ ኤርትራ ወዲበ ርዛገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት ተንሥእ ለጸሎት ለኩልክሙ ምስለ እጅኻ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ኦ መፍቀር ሰብ ካብ ራኻ ንልምነ እንደልና ኣለና ኦ ጎይታ ማሕበርና ዘክር እሞ ባርኮ ጸልዩ በሃበ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ገብሩ ናትካ ክኾኑ ጸጋኻ ኣቦም
ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኸባና እንድሓር ንዝመፁን ንዘለዓለም ሰናይ መዋዕለ ሃብ ኦ ጎይታ ኣምላኸይ ተንስእ እሞ ጸላእትካ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድመትካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይለፋትን ትእልፊት ኣይለፋትን ብሩኻት ትኾኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ዘለዓለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባዶ አምላክ ገባሬ ኩሉ ፍጥረት አብ ለዚነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ አምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከምዝተናገረና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣሎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘላለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ አቡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰማይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይትረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሥአ ናብ ዝለኣኾ ኣቦኡ ናብ ሰማይ ዓረገ ካብ ኣብ ዝሰረጸ ንዓለም ወን ዘድሓነ ምስ ኣብን ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰረደልና እግዚኣብሔር ዝፈጠሮ ኩሉ ፍጥረት ንጽፍሩ ዝኾነ ዝድርበ እውን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስዶ ንጹሕ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ብስጋ ዘይትመውትን ዘይትብስብስን ነፍሲ ከም ዝላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍለየሉ መዓልቲ ፍርዲ ከም ዘለዉ ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ህጸት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁደን ይገዝር ኦሪትን ነቢያትን ዝፍጽም ከም ዝመጸ ነፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዑ ውዳሴን ማህሌትን ይኹኖ ሎሚን ኩሉ ሰዓት ንዘለዓለም ዓለም ኢየሱስ ክርስቶስ ዘሰረጸ እምይሁዳ እስር ወእሰይ ዘስልጣኑ ዲበ መስቀሉ ሎቱ ስብሐት ወቴት
ቁርባን ይቀበል ንጹህ ዘይኮነ ግና ይቅረብ ንሰይጣን ሰራዊቱን ብተዳለው መለኮት ሓው ከይነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ እምባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦ ዘስተሃቀረ ዘንተ ቃለ ቀሲስ አው ዘሰሃቀ አው ዘተናገረ አው ዘቆመ በእከይ ውስተ ቤተ ክርስቲያን ከማው ያምር ውስተ ቤተ ክርስቲያን ያምር ወይ ጠይቅ ከማሞሞ ለእግዚእነ ኢየሱስ ክርስቶስ ዋንሳ ሳላሌው ህየንተ ቡራኬ መርገም ወህየንተ ስርየት ኃጢአት ገሃነመ እሳት ይረክብ እምሃበ እግዚአብሔር ኦ ጎይታዬን አምላኸን ገባር ስርዓትን ወሃብ ሰላምን ፍቅርን ክብዕልና ቅምን ቅንዓትን ስጋው ፍትወትን አርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ዘመስመርኻ ቅዱሳን ኣገልገል ድኻውን ቅፅምበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ኸመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት እግዚኦ ተሳሃለነ ለኩል ምስለ መንፈስከ እግዚአብሔር አብየ ዘለዓለም ዘልሃኮ ለሰብ እንበለ ሙስና ዘለዓለም ዓብይ እግዚአብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተዎ ሞት ብምምፃእ ህያው ወድኻ ኣብ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድር መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት ሰላም በምድር ስምረቱ ለሰብ ሰላም በምድር ስምረቱ ለሰብ ጎይታ ኣብ ልቢ ኩላስና ስምረትካ ምላ ካብ ኩሉ ርክሰትን ዕዳንን ካብ ኩሉ ኣንጻሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከውን ኣንጻሃና ንኩልናውን ብመሳውን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ
ጎራብትና ናይ ይቕረታ ሰላምታን ላዎ ወንእትመጦ እንብለኩነኔ እምሃብትከ ቅድስት እንታየእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳ ከዓ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ጎይታናን መድኃኒናን ኢየሱስ ክርስቶስ ካብ ሙታን ምስ ተንሰየ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ምሕረቱን ፍቕሩን ምሕረቱን ምስ ብፁዓን ጳጳሳትና በመቃርስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም በሰማይ ያሃሉ ልብክሙ ያሃሉ በሰማይ ልብነ በእንተ ስምከ አጽንዓን ወረስየነ ድልዋነ ኢየሱስ ክርስቶስ እርዚእነ ወአምላክነ ምስ ብጻዩ ዝተባእሰን በለሉ በከመ ምሕረት አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ብልቡ ዝተጠራጠረ እንተሎ ይእመን ኦ አምላኽና ከምሕረትካ እምበር ከም በደልና ይኹን ኣብ ሕልናኡ ናይ ነውሪ ሓሳብ ዘለዎ ኣይቕረብ ኦ ኣምላኽና ከም ምሕረትካ እምበር ከም በደልና ይኹን ኣብ ሓጢኣት ዝወደቐ እንተሎ ክርስሳዕ ዘይግባእ እዩ እሞ ውድቀቱ ኣይረስዕ ኦ አምላኽና ከም ምሕረትካ እምበር ከም በደልና ይኹን ድውይ ሕልና ዘለዎ ሰብ ኣይቕረብ ኦ አምላኽና ከም ምሕረትካ እምበር ከም በደልና ይኹን ዝተመራስሐ ንጹህ ዘይኮነ እንተሎ ይወገድ ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ክርስቶስ ዝተፈልየ እንተሎ ይወገድ አምላኽና ከም ምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነፍሱን የድሕን መስቀል ኣይክፋዕ ካብ መዓት እግዚኣብሔር የደም ምስ ወዱን ቤተ ክርስቲያንን ምስ ዝሕልውን ቅዱሳን መላእኽትን ዝርእየልና ብርሃን ኣብ ሰማይ ኣሎ ነፍስኩም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ዝተቀየመ ክህሉ አስተውዕሉ እግዚአብሔር ይርዩ ልቦናኩም አልዕሉ ናብ መድኃኒተ ሕይወት ንቅረብ ለመድኃኒተ ሕይወት ወቅድሳተ
በጥበበ እግዚአብሔር ንሳእ ዘተውህበ ለነ ጸጋ እግዚአብሔር ምስለ ኩልክሙ ምስለ መንፈስከ አይኮተ ለአምላክነ ርቱ ይደሉ አልባቢከሙ ሀበ እግዚአብሔር አምላክነ በቅዱሳን ወትረ በሰማይ ወበምድር በቅዱሳን ወትረ በሰማይ ወበምድር በቅዱሳን ወትረ በሰማይ ወበምድር ቅዱስ እግዚአብሔር ቅዱስ ቅዱስ እግዚአብሔር አምላከ አማልክት ዘሃሎ ወይሄሉ ወትረ በሰማይ ወበምድር ናይ ጎይታናን መድኃኒናን ኢየሱስ ክርስቶስ ናይ ቁርባን ምስጋና ሳሉን ምህረቱን ምስ ርእሰ ሊቃነ ጳጳሳትና እግዚአብሔር ነብሰ አቡነ አንጦንዮስ ምስ ብፁዓን ጳጳሳትና አባ መቀደስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ምስለ ነብሳታ አክበርቲ ከዋይ ማቲ ክንፈ ሚካኤል ወልደ ሚካኤል ተክለ ሃይማኖት ጴጥሮስ ኖህ ኪዳነ ማርያም ኃይለ ሥላሴ ወለተ ኢየሱስ ወለተ ብርሃን ምስለ ኩሎም ሰማዕታተ ኤርትራ ሃገርና ኤርትራ እነዛ ዘለና የሃገርን ብሰላምን ብረድኤትን ይሓልወልና በእንተ ብፁዕ ወቅዱስ ናኩቶከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማስን መዝገብ አቡሁ ለዋህድ ወልድከ መድኃኒነ ዘይዝኑ ዘዚአከ ፈቃደ እስመ ፈቀድከ ከመ ንድኃን በከ ኦ ቅዱስ አምላክና ነመስግነካ ኣለና ንነፍስና ፍጹም እትገብር ወሃቢ ሕይወትና ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣዛብ ጸጋ ሓቀኛ ኣእምሮ ንስሖታት እተለብን ንነፍሲ እተድሕን
أبيتوتات إن نمر الله قرنا مركز صادقان سخاخة نتسدو تسفهم نزهوهم هديهم برهان في السمان ودياو أملاك كابتو مستوها بزي حدك سقها أبرهلنا تخلاتن صنعاتن امناتن طبابن زي عقن حيلا ايمانتن زي لوت تسفانا بنا نتحسب الناتنا ناي منفس امرهاب وقويتا نحنا بارتك كل غزي بقنعنا نصحان كنكون كل حزبون عخا يمسكن الله በእንተ ብፁዕ ወቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ويسيب لنا ينتهو نولاوير وكابي ديب منبرو وبسوال باباساتنا أبا مكاريوس وأبا سينودا እንዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾኑ ህዝብኻ ببركة سماويان مدراويان بارخ ጸጋ መንፈስ ቅዱስ ናባናላኽ ናይ ቅዱስ ቤተ ክርስቲያን ቃፍ ደጌታት ብምሕረትን በሃይማኖትን ከም ዝረሓው ግበረልና እምነት ቅዱስ ሥላሴኻ ክሳብ መፈጸምታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላምን ብጥዕናን ነናበቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሳብ ቅዱስ ቤተ ክርስቲያንካ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቕኑዕ ሃይማኖት ኮይኖም ንዝሞቱ ንዝዕረፉ ነፍሳት ኣቦታትናን ኣሕዋትናን ሓትናን ዓርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ብቑሑ ቤት መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ዘቕረቡልካ ተቐበለሎም ንተጨነቐ ሰብነት ኩላ ሕጉስ ብጽኑዕ ማሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዘተሓዙ ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይ ንኃጢአተኛ ባርያኻ እውን ዘክረኒ ኦ ጐይታ ህዝበኻ ኣድሕን ርስትኻ ባርኽ ንዘለዓለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት
ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ወንዓኻ ነመስግንን ንዓኻ እውን ንባርክ ኩሉ ሰዓውን ልምነካ ጎይታ ኣበልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምንተ ድሕነትና ተሰቕለ ድማ ብፍቓዱ እዩ ለትነብሩ ተንስኡ ብፍቓድ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሩ ናብ ማህፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ አውስኡ ቅዱስ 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 እግዚአብሔር ጸባኦት ፍጹም ኤሎሄ ሰማያተ ወምድር ቅድሳተ ስብሐት አዳውን መከራ መስቀል ዘርግሐ ብኡኑ ዝኣምኑ ሕማት ምን ትኸድሕን መከራ እግዚኦ በውስተ መንግሥትከ ተዘከረ እግዚኦ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታውየ ዘየማን እንዘ ሃሎከ ዲበ ዕፀ መስቀል ብፍቓዱን ሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንተገድፉ ክረክብ ንሞታት ከተንስእ ንሞት ክስዕር ማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ክዕቢ ትንሣኤውን ከግህድ እዩ በታ ንዑ ዝሓዙላ በታ ለይትቲኣ አንስኡ እደዊክሙ ቀሳውስት በእደዊሁ ቅዱሳት ወብፁዓት ለእንበለ ነውር ነአምን ከመ ዝንተ
ندق مزامرتو زهبست زين حدقت حاطيات ما انتاخم زقر سقايو انكو بلعو إلى هابو آمين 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 ونتامن نسبحك ونزينا وأملاكنا كما زنتو لهم مذكرتا يقبروا كمون صبا وين حويسكا أمسكينكا قديسكا وين هابكايو بحق زي دمكايو منتي حاتياتنا زفسس آمين نسبحك ويجزينا وأملاكنا زنتو ويسو بأعمالنا حج وين موت كان تنساخا نذكرنا نمسكنك هالونا نزينو موتك ارزيو وتنسايك قدست نعم نرتك وداقم مساتك نسبحك ونتامنك نسلك ونحسبك وعاك زينا وأملاكنا عالم نزنبركا مدحان أملاك نعغان بينخا نعمس جناكا إذا بستزن إذا صوى أزن نقرب الكالونا أبكن ميخاخن قوم نعغاخن قلقل نسخا عزيز كان نايخم وسلازن حنا بارتك أقويتان مسكنك كالونا أقويتان نبزه بستزن نبز صوى أزن منفس قدسن حيلين كسدلنا لمن كالونا نايقويتانان مدحانينان إيسوس كريستوس قاندمن كقبرو نزل عالم عالم اجزيو مارنا اجزيو معكنا اجزيو تسالنا كم بحدش وانزل علم سلاسي زخونكا أوغويتا أبو يسوس كريستوس نعخاز مسقانا زنقرب الكالنا أو كل فتراتنا تنفسن زرع دالكا قويتا زهياب زنعخاي قبا نقدسنا خام مبلعن مسنا يكونن زقربنا يوم زقربنا مو نمفراردن نسأل ملاقصن نطفاتنا يخوننا نسقانا فوسي نمنفسنا ونمصنع يخونلنا وقويتانا أملاخنا من تعبي اسم كايلكا كاب زي اسمرك حيلنا كنرحق حيلها بنا وقويتا أب أريام أب زلا مقدسكا أوشت مقارجا بسمكا انت صحافنا نعانا كل مخرموت كابانا خرحق أبنا موت يسمع أمو يدنقت قليات سنتق صلاون رحاق نايتفعات منفسير
يرعاد كيس ديابلوس يلقز زي مؤمان يرحاق علاوي مندب معات إهداء يقرر قناعات يربح دفار يقسس فتوت ورق يطفو دخام يطفى حبال صحيبل ناي حنز بحريات حتى يازلو كل يبتن او قويتا عين تلبنا نعخاق رئيان مسكان عخاق ودسان كأزازخان عدل النسخة بين خايخام كذكرها منفسه برهان هاب كل زقزاكا نايزي أبيهر آب ودون قالون نتوم تسقاز قلت كاللهم فتسمالهم أصنع اللهم أبناء مدحان تسقاز اللوخ أحلو بحيل اللسان نزمسكن خان تمهروا هايمانو تقنع كله جزية فقار كان زقبرو أدحن مبلت ردا زختامات تقبل أب هايمانوت نزموتو عارف او قويتان عنا ومسكلهم قدسان كاقف لهابنا مساتهم كم دسمرو خاخنس مرك حيل هابنا بكل لب نستبقي ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ እከመ ወወይሉ ለትውልደ ትውልድ ለዓለመ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጐይታ ካብ ስጋኻን ደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሰዓ ንዓኻ ኸመነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስ ንዘለኣለም ዓለም ሃበነ ይበር በዘዚአከ መንፈስ መንፈስ ቅዱስ ወፈወሰነ በዝንቱ ጵርስፎራ በዝንቱ ጵርስፎራ كان يهوه لا كل عالم لا كل عالم ولا عالم عالم ولا عالم عالم ለእግዚአብሔር ቡሩክ ስሙ ለእግዚአብሔር ቡሩክ በስመ እግዚአብሔር ወይትባረክ ወይትባረክ
ስብሐቲሁ ስብሐቲሁ ይኩን ለይኩን ይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ኩሉን ዝሓዝካ እግዚኣብሔር በጎይታናን መድሓናን ኢየሱስ ክርስቶስ እንልምናለና ኣብ ችርቤል እትነብር ናብ ልዕላ መላእኽቲ እትዕርፍን ኣምላኸይ እግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለዉ ትፈልጥ ኢኻ ኦን ዓለም እተዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብጉርህ ልብን ዝግዝእልካ ጥዑም መዓዛውን ዘቕረብልካ ሃዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ ዘኩሎ ይእዝ እግዚአብሔር አምላክነ ጸልዩ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህልግ ለነ አበሳነ ወጌጋየነ ከመ ንሕነኒ ንልግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልዓነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ሰራዊተ ኩሉ ትሕዚ
እግዚአብሔር አምላኽና ልምነካን ማልደካን ኣለና ከምቲ ብግሩ ልብን ዘገልግሉኻ ጥዑም መዓዛን ዘቕረብልካ ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ጎይታናን መድሓናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይኬልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ዓለም ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ትድረግ አርህ መኳንንት እለትቀውሙ አቲት ውርሰክሙ ኣብ ኪሩቤልን ስራፊኤልን እትነብር እግዚአብሔር አምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰብኡትና ንስምባረትካ ንደቆምን ባርኽ ብንጽሕልና ክኾኑ ካብ ስጋኻን ደምካን ዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ንዝርከብ ብሓድነት ክኾነ ንድሕነት ስጋን ነፍስን ኣብ ሰማይ ዘሎ መንግስትን ርስን መጎስን ብፍቓድካን ብሓደ ወድኻን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምለም ደጊምና ኩሉ ዝሓዝካ እግዚአብሔር ደጊምና ኩሉ ዓለም ዝሓዝካ ካብ ሓጢኣቶም ከኣበጃኒ ዝኾኖም ንልምኖ ኣሎና እቲ ካብ ቅድስት ድንግል ዝወሰድካዮ ስጋና ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራ ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ተንስአ ስጋ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና እግዚአብሔር ኣብ ቁስል ነፍስናን ስጋናን መንፈስናን ትፍውስ ንስኻ ብኣፍ ሓደ ወድኻ ብጎይታናን እግዚአብሔር ሰማይ ምስኩ ምሳብ ድሕነና ብክሕደትን ብርክሰትን ምስካሓትን ለወ ማለት ምስ ኣረማውያንን ካብ መፅምባራ ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ መንደድካ ግበረና ኦ ጎይታ ፍቓድካን ድሌትካን ኩሉ ሰዕ ንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋና ስልጣን ቡ ዘለካ ሎምን ኩሉ ሰዕ ንዘለኣለም ዓለም ኣሜን ነጽር ብድሳት ለቅዱሳን
ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ መሐረነ መሐረነ